ፈዓረሞ ይኹር ኩሐነሎ ይኹር ኩሐነሎ ይኹር ኩሐነሎ ይኹር ኩሐነሎ ይኹር ኩሐነሎ ኣታታኣነሞ ይኹር ኩሐነሎ ጋጣሚ ትከታተልዎ ዘለኹም መደብ መደብ ትግራይ ሚድያ ኔትወርክ እዩ። ትግራይ ሚድያ ኔትወርክ ኣብ ፌስቡክ ትግራይ ሚድያ ኔትወርክ ብዝብል፣ ኣብ ዩቱብን ትግራይ ሚድያ ኔትወርክ ብዝብል ክትረኽቡና ትኽእሉ ኢኹም። ናይ ሎሚ ዕዱም ጋሻና ኣክቲቪስት ሰናይ ከሰተ እዩ። መዘራረቢ ብዛዕባና ባድመን መሰረቱን ዝብል ጉዳይ ባድመን ሱር መሰረቱን ዝብል እዩ። ክሳብ ሕጂ ክሳብ 98 በፂሕና ኣለና፣ ካብኡ ክንቅፅል ኢና። መበገሲ ኩናት ባድመ እንታይ እዩ? ኣብኡ ንከለካ ክትገልፆ ዝደሊ መበገሲ ኩናት ባድመ ብወገን ሕወሓትን ወይ መንግስቲ ኢትዮጵያ ክንብሎ ንክእልና፣ ብሻዕብያ ብመንግስቲ ኤርትራ ኣብ ክልቲኡ ፈላሊካ ተጠቐምጠልና ድማ ፅቡቅ ነይሩ። መበገሲ እዩ እንታይ እዩ? ቅድም ባድመ ኣብ 1952 ብወግዒ ምስ ተመስረተት ኣብ ሓምሳታት እዩ ዓመት ንፁር ኣይኮንኩን ኣብ መፅሓፈይ ከወፅ እዩ። ከም ሓራ ምስ ወፀት ቅድም ዝሰፈሩላ ኤርትራውያን እዩ ሰፊሮምላ። ድሓረ ግን እናገፍሕት እናገፍሕት ምስ ከደት ኣብ ከባቢ ኣድያቦ ዝነብሩ ተጋሩ ይነብሩላ ነይሩ። ከምዚ እናበለት ክሳብ ዝሕል ኩናት ዝሕል ኩናት ምስ መፀ ባድመ መዓንደር ጎባል ና ዝብላ ውድባት ነ ጀብሃ እትያቶ ጀብሃ 81 ብልፍንታዊ መጥቃዕቲ ተሓጊጋ ምስ ወፀት ሻዕብያ ኣትይዎ ማለት እዩ። ሻዕብያ መጋቢት 81 ተቆፃፂሮ ነይሩ ንዝተወሰነ ኣዋርሒ ንባድመ። ድሕሪኡ እዚ ናይናዩ ናይናዩ ዝብል ምውጣጥ ይመፅእ ማለት እዩ። ሽዑ ኣዛዚ ድሕሪ መስመር ፀላኢ እዩ ዝነበረ ስብሓት ኤፍሬም ደብዳቤ ፅሒፉ ካብዚ ቦታ ኣዝሊኩም ናብ ከባቢ ፋውሊና ክትኣቱ ዝብል ደብዳቤ ፅሒፉሎም ኣብቲ ከባቢ ዝነበረ ናይ ሻዕብያ ኣሃዱ ናብ ከባቢ ፋውሊና ኣዝሊቁ እዩ። እዚ ኣብቲ ቦታት እዩ ዝነበረ ትኩዕ ሌተናል ኮሎኔል ትኩዕ ዝበሃል እታ ሕብእቲ ሰልፊ ኣብ ዝብል መፅሓፉ ብዝርዝር ኣቐሚጥዎ እዩ። ዊትነስ እዩ ኣብቲ ቦታት እዩ ነይሩ። ካብ ባድመ ክወፅኹም ዝተገደሉ ካብ ባድመ ወፂኦም ብናይ ስብሓት ኤፍሬም ትእዛዝ ናብ ፋውሊና ከምዘዝገቡ ድሕሪኡ ከዓ ሕወሓት ነቲ ቦታ ከም ዝተቆፃፀረቶ ብንፁር ምስክርነቱ ይህቡ እዩ። ሕጂ ድሕሪኡ ካብቲ እዋናት ሒዙ 82 እዩ ዝኸውን ዘሎ። ካብ 82 እንድሓር ባድመ ኣብ ትሕቲ ህወሓት እያ ነይራ። ሕጂ 91 ደርጊ ፈሪሱ እዚ ክንገልፆ ዝፀንሕና ርክብ ጠገለ እናሰኣነ ምስ ከደ ህዝቢ እውን እናዕዘምዘመ ምስ መፀ ነቲ ነገር ሊሚቴሽን ክገብርሉ ጀሚሮም ህወሓት። ቀዳማይ እዚ ናይ ሰልዲ እዩ ናይ ባጢራ ለውጢ ባጢራ ሲ ማዕረ ክኸውን ኣለዎ ብርን እናቕፋን ኣብ ክልቲኡ ዓድታት ማዕረ ክኸውን ኣለዎ ዝብል እዩ። ነዚ ነፂጎም ርክብና ብኤልሲ ጥራይ ክኸውን ኣለዎ፣ ንስኹም ብዶላር ትሽምቱ፣ ንሕና ከዓ ብዶላር ንገዝእ ካባኹም ዝብል መፅዩ። እዚ ቁጥዐ እንታይ ፈጢሩ? እምበኣር ኣይምእዘዙን ዘለዉ ነዚ ቅልፅምና ርኢና ክመክነብሎም ኣለና ዝብል ፕሮጀክት ሓንዲሶም በዚ መገዲ ንባድመ ክወርዎ ኣንቂዶም ማለት እዩ። ባድመ ዝተወረት ናብ ኩናት ባድመ ዝኣተና ብቐንዱ ካብዚ እዩ፣ ካበይ ጠገለ ዘይብሉ ርክብ ክልቲኦም ውድባት ዘስዓቦ እዩ። ኣብዚ ኩሉ ሰብ ክፈልጦ ዝግባእ ግን ሻዕብያ ብወለንትኡ ኣብ 1982 ስብሓት ኤፍሬም ደብዳቤ ፅሒፉ ንሕወሓት ገዲፍኩሞ ውፁ ናብ ፋውሊና ገዓዙ ዝብል ደብዳቤ ከም ዝፀሓፈሉ ኣብቲ እዋን ኣብ ትሕቲ ድሕሪ መስመር ፀላኢ ዝበሃል ውዳበ ናይ ሻዕብያ ዝነበረ ኣባል ሓለዋ ሰውራ ኣብ መፅሓፉ ኣስፊርዎሉ።
ስለዚህ እዚ ክት ተብሎ ሰልፍና ጽነት ዲኒሩ ሐለዋ ሶራ አይኮነ ሰልፍና ጽነት ሷብ ሰዓታት ነበረዩ እሱ ዝተፈለ ታም አርስት ናይ ተመጽሐፍ እታ ሕብት ሰልፊ እዩ ሕብት ሰልፊ ዝበሃል ተወዲ ዝሃቦ ምስክርነት እዩ እዋ ምናልባት ኣንቢብካ ያ ተኮንካ መፅሓፍታ ሰሓል ወፊርና እንታይ ኣቲና ዝብል እውን የማነ ተክለ ገርግሽ ኣባል ሰልፍና ፅነት እዩ ነይሩ ኣባል ሕብእቲ ሰልፊ ንሱ እውን ኣብ መፅሓፉ ከምኡ እዩ ዝብል እቲ ቦታቲ ገሪፎሞ ንክኸዱ ድሓር ኣብኡ ዝነበረት ኣበባ ትበሃል ናይ ሓደ ቦጠሎኒ መራሒ ንስብሓት ኤፍሬም ነጊራቶ ስብሓት ኤፍሬም ንእስያስ ነጊርዎ እስያስ ድማ ስቁኢልኩም ውፅእ ዝጉዳይና ኣይኮነን ኢልዎም ካባኻ እውን ሓንቲ ተወሳኺት ረኪቡ ኣለኹ ኣብኡ ግን ቅድምቲ ሓንቲ ካልእ ክሓተካ ዝደለኹ ብርግፅቲ ባጤራ እውን ሓደ መበገሲ ክኸውን ይኽእል እንድዩ ከለካ ግን ቀድም ባጤራ ምእታውና ብደብዳቤ ፅሒፉ እዩ ኦፊሻል ደብዳቤ ፅሒፉ ካብኡ ገዲፍኩም ውፁ ናብ ከባቢ ፓውሊና ግዓዙ ኢሉ ብወጊዕ እዩ ኣዚዝዎም ስለዚ ብወጊዕ ዘረከባ ግዛኣት እያ እስያሱን በዕልዎ ከምኡ ኢሉ እየ ኦኬ ኣብኡ ግን ክፍቲ ባድመ ከይ ናብ ካልእ ኣርእስና ከይከልና ከለና መበገሲኡ ኢኮኖሚካል ክራይሲስ ኣብ ኤርትራ ዝነበረ ወይ ድማ ብኢኮኖሚ ንኢትዮጵያ ምቁፅፃር ንሱ ሓደ ከም መበገሲ ዶ ክኸውን ይኽእል እቲ ካልኣይ ሕቶይ ድማ ኣብ ኤርትራ ንምሳሌ ቅዋም ዝበሃል ነገር መፂ ነይሩ ቅዋም ይንደፍ ነይሩ እቲ ህዝቢ ተመያይጡሉ ድሓር እውን ዶክተር በረከት ትፈልጦ ኢካ ባዕልሳቶም ዝመርሕዎ ተወዲኡ ናብ ተግባር ንክከይድ ተዳልዩ ነይሩ ኣነ ሕጂ ከምዝመስለኒ ንምሳሌ እቲ ቅዋም ኤርትራ ናይ ኤርትራ ፕሬዚዳንት ክኸውን ኣለዎ ዝብል እቲ ቅዋም ኤርትራዊ ብትውልዲ በቦን በዲን ኤርትራዊ እዩ ዝብል ኣሎ መራሕቲ ሻዕብያ ብፍላይ እቶም ሕጂ ዘለዉ እቶም ቅድሚ ሕጂ እውን ዝነበሩ እቶም ቀንዲ መራሕቲ ሻዕብያ እዚ ሕጂ ህግደፍ ዘሎ ኤርትራውያን ኣይኮኑ ትውልዶም ትግራይ እዩ እቲ ቅዋም ግን ኤርትራዊ ክኸውን ኣለዎ ይብል ሓደ ሓደ ሰባት እስያስ ነቲ ኩናት ዝወልዖ ኮነ ኢሉ ቅዋም ክትግበር ስለዘይደለዮ ካብ ፕሬዚደንትነት እውን ክወርድ እዩ ዝብል ኣተሓሳስባ ስለ ዝነበሮ ይብሉ እሞ እዚ ከመይ ኢካ ትሪኦ ንስኻ እቲ ኩናት ብሰንኪ ኮንስቲቱሽን ድራፍት ከይከውን ኮነ ኢሉ ተገብረ እዩ ዝብል እዚ ናይና ሰብ ብኮንስፒረሲ ቴዎሪ ዘቕበበ እዩ ካብኡ ዝንቅል እዩ እምበሪ ዝኾነ ዓይነት መሰረት የብሉ ቆንዱ ምስኡስ ዘተኣሳስር የብሉ ይደልዮ ድዩ ኣይደልዮን ካልእ ኣርስቲ እዩ ግን ናብቲ ኩናት መእተዊ ንሱ ኣይኮነን ናብቲ ኩናት መእተዊ ከም ዝበልኩካ ንዖም ክምህ ንምባል ንዖም ንምፅዓድ ሞከዓ ኣብ ናቱ ጠለባት ክርዕሙ ዝገበሮ ዝተወስደ ተበግሶ እዩ በዚ መንፅልና ክንሪኦ ዘለና እቲ ዝበልካዮ ካብዚዮም ዝውለዱ ካብዚዮም ዝውለዱ ኣነ እዚ ናይ ዲፊቲስት ሜንታሊቲ ወይ ከዓ ናይ ተሳዓሪ ናይ ተንበርካኽ ኩነት ኣእምሮ እየ ዝብሎ ብፍላይ ተጋሩ ኮይኖም ነዚ ነገር ዘጋውዑ ካብዚ ነገር ሲ ተዝቁጠቡ መሓሸ ነይረ ይብል ጆርጂያ ካብ ሕብረት ሶቪየት ክትንፀል ምስ ተበገሰት ሬድ ኣርሚ ዝበሃል ሰራዊት ኣቑሙ ንህዝቢ ጆርጂያ ዝጨፍጨፈ ጆሴፍ ስታሊን እዩ ጆሴፍ ስታሊን ጆርጂያዊ ወዲ ጆርጂያ እዩ ስለዚ ክስቶ ትግራዋይ እዩ ክስቶ ትግራዋይ እዩ ኢልና ከምዚ ናሂና ክንገብሮም ንገብሮ ፈተነሲ ደሙ ባል ይሕሸና ንዓና እውን ኣይጠቕመናን ብቐንዱ ናቶም ናይ ባዕሎም መንነት ኣለዎም እዞም ሰባት ናብ መሪሕነት ክመፁ ኣይክእሉ ዶ ናብ መሪሕነት ክመፁ ዘይከኣሉ ሲ ብትውልዶም እዩ ዝበልካኒ ኣብ ኤርትራ ነፍሲ ወከፍ ገዛ ኩሕኩሕካ ናይቲ ሰብ ዓሌት ክተፃሪ እንተደኣቲኻ ኣብኡ ኣባሓጉኡ እናበልካ ተቐፂልካ ምስ ኢትዮጵያ ዝተኣሳሰር እዩ ምስ ትግራይን ምስ ካልኦት ክፋላት ኢትዮጵያ ስለዚ እዚ ዝምልከት ነቲ መራሕቲ ጥራይ ኣይኮነን ነቲ ኩሉ ህዝቢ እዩ ዝምልከት ስለዚ በዚ ምክንያት እ ክዋሰኑ እዮም ክግለፉ እዮም ዝበሃል መሰረት ዘለዎ ኣይኮነን ተወሳኺ ከዓ ነዚ ስለዝፈልጥ እዩ ኣብ ኩሉ እዚ ነገር ርኡይ ስለዝኮነ ብሕጊ ደረጃ ሕጊ ርብዓ ዝበሃል ኣፅሊቆም ኣርባዓ ዓመት ነቢርካኡ ዜግነት ክዋበካ እዩ ዝበሃል ኣሎ ስለዚ እዚ መሰረት ዘይብሉ እዩ ግን ነዚ ሓሳብ እዚ ዘቐንቅኑ ብፍላይ ኢትዮጵያውያን ኮይኖም ነዚ ሓሳብ ዘጋውሑ ካብዚ ዲፊቲስ ዝኾነ ሜንታሊቲ
ክዕቀቡ ኣነ ክጠልብ ይደሊ። ኦኬ ፅቡቅ። ከምኡ እንተደኣ ኮይኑ ሰናይ ኤርትራ ብቀራና መንገዲ ዝብል መፅሓፍ ዓንደ ማርያም ኣምባሳደር ዓንደ ማርያም ብዛዕባ ኢሳያስ ብግልፂ ፅሒፉ እዩ። ናታቶም ሜንታሊቲ ከ ከመይ ኢካ ትርኢ? ወይ ንሶም ክግልፍሉ ክጥቀሙ ክእሉ እዮም፣ ናሃይና ኣይኮነን ክብሉ ክእሉ እዮም። ናይ ባዕሎም ጉዳይ ንዕኦም እንተንገድፈሎም እዩ ዝሓሸ፣ ከምኡ ክብሉ ክእሉ እዮም። ኣይተወልደን እሞ ናብ ነፍሶ ከፍ ገዛ ክኣት እዮም። ክስቶ ኣበይካ ኣቦ ሓጎካ መን እዩ፣ ቅድሚኡ ዝነበረ መን እዩ፣ ናይ ኣቦ ሓጎካ ኣቦ መን እዩ፣ ናብ ዝብል ክፀባፀብኮ እዮም። ሽዑ ከእሶም ፅሩይ ኣለዎም ማለት እዮ፣ ዓሌት ኣለዎም ፅሩይ ካብ ብጌ ምድር ካብ ደንብያ ዝኸደ እዩ ኣብ ዓዲ ያቆብ ኣብ ባድሮ ሰፊሩ። ስለዚ እንታይ መሰረት ኣለዎም ከምኡ ኢልካ ክትፀባፀብ ኣይትኽእልን። ብቐንዱ ናቶም ኣርእስቲ ስለ ዝኾነ ንዖም ንግደፈሎም። ግን እዚ ናይ ዲፊቲስ ዝኾነ ሜንታሊቲ ንፀላኢኻ ናተይ እዩ ምባል ካብዚ ነገር ክንዕቀብ ኣለና። እወ ሕጂታይ ድ መስለካ ንፀላኢኻ ናተይ እዩ ምባል ዘይኮነስ ባዕላቶም እቶም ኣብ ህዝባዊ ግንባር ኣብ ሳሕል ዝተጋደሉ ሓለፍቲ ኣምባሳደራት ከይተረፉ ኢሳያስ ትግራይ ወይ ዓጋመ ምዃኑ ኢሎም ኣብ መፅሓፍ ፅሒፎም እዮም። እዚ ክንሓልፈ ዘለና ማለት ድዩ? ንሶም ከምኡ ነዚ ጠቐነ ዘቕርቡ ሰባት ኣቦም ኣባሓጎቦም ቅድሚኡ ዘለዎ ተወለዶታት ተፀብፂብካ ንሶም ውን ልክዕ ከም ኢሳያስ እዮም። ኣሁን ሰማማዕ ኢናካ ክትሰሎም ትኽእል እምበሪ እወ ናሂና እንድዩ ገለ ምባል ኣነ እዚ ቀስ ኢልና ብፅሙና ክንሓስበሉ ዘለና ነገር እዩ። ናይ ዲፒቲስት ምልክት እዩ ነዚ ነገር፣ ናይ ተንበርካክነት መግለፂ እዩ። ፅቡቅ። ናብ ካልእ ሕቶና ክንሓልፍ ኢና። ድሕሪኡ ኸ እቲ መበገሲ ተዘራሪብና ኣለና። እቲ ኩናት ንከባቢ 4 ዓመት ቀፂሉ ክንብል ንኽእል ኢና። ስለዚ ካብ 98 ክሳብ 2000 ኸ ከመይ ቀፂሉ? 98 እቲ ኩናት ክጅመር እንከሎ ወተሓደራዊ ልዕልና ምስ ሻዕብያ እዩ ነይሩ። ናብ 40 ሚልዮን ዝገማገም ሰራዊት ኣሰሊፉ ነይሩ። 7 ዙርያታት ዓሊሙ ነይሩ። ስለዚ ወታደራዊ ልዕልና ምስኡ እዩ ነይሩ። ይኹን እምበር ህዝብና ብመሬቱ ብባሕሩ ብጣዕሚ ቀናኢ ስለ ዝኾነ ከቲቱ ካብ ነፍሶ ወከፍ ቦታ ሉኣላዊ ግዛኣትና ጥራይ ዘይኮነ ኣብ ደገ ባሕርና እውን ክነምልስ ኣለና ኢሉ ከቲቱ ወፊሩ። በዚ መገዲ እዚ ኣብ ውሽጢ 9 ወርሒ እዛ ንዛረበላ ዘለና ግዛኣት ናብ ኢትዮጵያ ክትምለስ ክኢላ፣ ባድመ ድሕሪ 9 ወርሒ ናባና ክትምለስ ክኢላ ማለት እዩ። እቲ ኩናት ቀፂሉ ኣብቲ ናይ መወዳእታ ገፅ ሓይሊ ሚዛን ዘቢሉ ናባና ገፁ ዘቢሉ ወታደራዊ ልዕልና ነይሩና። ወታደራዊ ልዕልና ሃልዩ መጥቃዕ ተተፈንዩ ሓደ ሲሶ ዝኸውን ናይ ኤርትራ ግዛኣት ኣብ ትሕቲ ምቁፅፃር ኢትዮጵያ እትዩ ማለት እዩ። ሓደ ሲሶ ዝኸውን ግዛኣት ኣብ ትሕቲ ምቁፅፃር ኢትዮጵያ እትዩ። ሻዕብያ ነዚ ከልቅቅ ብዙሕ ነገራት ገይሩ እዩ፣ ብዙሕ ፈተነታት ገይሩ እዩ። ግን ክዕወት ኣይከኣልን። ኣብዚ ክንጠቕሶ ዝግባእ ነዞም ቦታታት ተቆፃፂርካ ንዓሰብ ከም ባርጌን ክትጥቀመላ እናተኸኣለ ነዚ ነገር ጎስዮሞ ኮይዱ ፀቕጢ ካብ ኣሜሪካ ፅዑቅ ፀቕጢ ነይሩ። ግን ወታደራዊ ልዕልና ነይሩና ሽዑ። ሕጂ ኣብቲ እዋን ዝመፀ ንሶም ፕሪስክራይብ ዝገበርዎ ነገር እንታይ እዩ? ናይ 77 ታሪክ ደግሞ እዮም ይደናደን እዮም። ናይ 78 ታሪክ ደግሞ ኣዝሊቕና ክንዋጋእ ኣለና ዝብል እዚ ጴጥሮስ ሰሎሞን ምስ ዳን ኮኔል ኣብ ዝገበሩ ዕላል ክትሪኦ ዝኾነ ሰብ ክሪኦ ይኽእል ናብ ኣዝሊዕና ክንዋጋእ ኣለና ዝብል እዩ። ኣዝሊኦም ክዋግኡ እናተደናደኑ ከለዉ ናይ እምባሶይራን ፎርቶን ዝኣመሰሉ ርዝነት ዘለዎም ድፍዓት ፈሪሶም እንከለዉ ነዚ መጥቃዕቲ ደው ክነብሎ ኢና ዝብል ሓሳብ መፅ ብቆንዱ ናይ መለስ ሓሳብ እዩ ነይሩ። ሕጂ እዚ ናይ ምቕፃል ድርዒ ንከለና ሞመንተም ንከለና ኣብ ደገ ባሕርና ክነምልስ ናኽኣልና ኣብዚ ተቆፂና ተርፊና ማለት እዩ። ኣብዚ ክንቁፀ ክኢልና ብናይ መለስ ትእዛዝ እቲ ኩናት ደው ክብል ክኢሉ ኣብዚ ክትሪኦ ዘለካ ካብዚ ዝኸፍእ ነገር
ካብዝ ዝኸፍ ነገር ኣሎ እቲ ኩናት መለስ ደው ምሰበሎ በዚ ነገር ከብዶም ዝሓረ መራሕቲ ኣይፋል ነዚ ኹን ቅበሎ የብልና ምባል ሓደ ሓይሊ ኣቑሞም ሓደ ክፍለ ሰራዊት ኣቑሞም ነቲ ክፍለ ሰራዊት ናብ ጀነራል ኣብ ግንባር ሓሰብ ዝነበረ ሕዚ ነዞም ተቃውምቲ ዝውድብ ሰብኣይ እዩ ጀነራል መስፍን ኣማረ እዩ ዝበሃል ምስለኒ ንሱ ዝመርሓ ክፍለ ሰራዊት ንዓሰብ ክትቆፃፅር ኣለዋ ተባሂሉ መጥቃዕቲ ተፈኒዩ 18 ኪሎ ሜትር ካብ ወደብ ዓሰብ ተፈንቲቶም ፀላይ ኣዝሊኡ 18 ኪሎ ሜትር በፂሑ 18 ኪሎ ሜትር ተበፂሑ እንከሎ ተወሳኺ ኃይሊ የድልየና ኣሎ ተባሂሉ ተወሳኺ ኃይሊ ክስደለልኩም እዩ ዝብል ትእዛዝ ይዋሃቦ በንፃሩ ከዓ ሻዕብያ ነቲ ኩናት ዝመርሖ ዝነበረ ዑስማን ኮሎኔል ዑስማን ዝበሃል እዩ ሕጂ ዕልዋ መንግስቲ ፈቲኑ ዝተኣስረ ሰብኣይ ማለት እዩ ኣዝሊ ካብ ውፃእ ኣበሃል ነሩ ኣይዝልቕን ኣይወፅእ ነዞም ሰባት ገዲፈ ባሕረይ ገዲፈ ኣይኸይድን ብል ነሩ እዚ ስቴልሜት ተፈጢሩ ከሎ ኮማንዶ ክፍለ ሰራዊት ሰዲዶም ባሕርና ክነምልስ እናኸኣልና ኮነ ኢሎም ሳቦታጅ ፈፂሞም እቲ ሓይሊ ገና ከይተበገሰ እንከሎ እመፅእ ኣሎ እናበሉ ፀላይ ድርዒ ረኺቡ እዛ ፕሮጀክት ከምቲ ኩለፍ ተገይረ ማለት እዩ ነዚ ግብሪ ዝፈፀሙ ክልተ ሰባት እዮም ነዚ ሳቦታጅ እዚ ዝፈፀሙ መለስ ዜናዊ ተፍረጓልዋን እዩ ክልቲኦም በሰንክዞም ክልተ ሰባት እዚ ፕሮጀክት እዚ ፈሽሉ ጎረሮና ዳግማይ ክልኮት ተገይሩ ማለት እዩ ስለዚ እቲ ኩናት በዚ መንገዲ እዩ እዚ ጀሚሩ በዚ መንገዲ እዚ ተዛዝሙ ኦኬ ፅቡቅ ኣብቲ ናይ ዓሰብ ዝበልካዮ ኣነ ውን ብኣካል ስለዝነበርኩ እቲ ዝበልካዮ ኩሉ ሓቂ ስለዝረእኽዎ ኣብኡ ውን ስለዝነበርኩ ኣልሞስቲ ኩናት ውን ተወዲ ነይሩ እዩ ኣብ ዓሰብ እውን ወላ ውገ ይነበረን ክትብል ትኽእል ኢኻ ምክንያቱ በቲ ካልእ ግንባራት ተሳዒሮም ስለዝነበሩ ካብቲ ናይ መጀመርያ ልፉዖም ዳርጋ 25 ኪሎ ሜትር ገሪፎም እዮም ወፂኦም ትኽክለኛ ፅቡቅ ኣለካ ካብኡ ክቕፅል ድሕሪኡ ዝመፀ ሓደ ነገር ኣሎ ብሰንኪቲ ዓሰብ ዘይመሓዝ ካብኡ እውን ሻዕብያ ክድምሰስ ኣለዎ ክድምሰስ የብሉን ዝብል ክርክር እውን ኣብ መንጎ መራሕቲ ሕወሓት ተላዒሉ ሕወሓት ናብ ክልተ ተኸፊሉ እቶም ታዓዲ ከም በዓል መለስ ነቶም ዓዶም ዝፈትዉ ተጋሩ ኣባይረሞም እዚታት ብዙሕ ነገራት ኣጋጢሙ ካብኡ ዝመፀ ሓደ ፖሊሲ ነይሩ እቲ ፖሊሲ ጉዳይ ኩናት ኣይ ሰላም ኩናት ዝብል ፖሊሲ ብመለስ ዝፀደቐ እዩ እዚ ፖሊሲ እዚ ከም ንሪኦ ዘለና መን ይጉዳእ ኣሎ ኩሉና ተጋሩ ንሪኦ እዩ እሞ ኣብዚ ዘለካ ርእቶ ንዓኻ ዕድል ክበካ እቲ ኩናት ምስ ተዛዘመ ከምቲ ዝበልካዮ ናብ ኣይ ሰላም ኣይ ኩናት ስታተስ ኢና ኣቲና ናቶም ሓሳብ ህዝቢ ክህንድስዎ እንከሎ ከምቲ ድሕሪት ዝበልኩካ ጣልያን ብ2 ሚልዮን ዶላር ክሸጣ ሸይጥዋ ክወፅእ ዝሓሰበ ነፍሳ ብቁጠባ ነፍሳ ስለዘይትኽእል ሸይጥዋ ክወፅእ ዝሓሰበ መፅኡ ከዓ እንግሊዝ እውን 12.5 ቶን ዓመታዊ ስርናይ ካብ ኢትዮጵያ እናዓደገ ዘመሓድራ ዝነበራ ግዛኣት ብነፍሳ ብቁጠባ ስለዘይትኽእል ኖ ዋር ኖ ፒስ ስታተስ ሪኢንስቴት ተገይርና ክፍትሑ እዮም ኢዶም ክህቡ እዮም ዝብል ነገር ተሃንዲሱ ነዚ ፕሮጀክት ደፊኦም እዩ ሓቂ እዩ ብዲፕሎማሲ ክንፅልዋ ክኢሎም እዮም እቲ መንእሰይ እቲ ሰራዊት እናነፈፀ ክወፅእ ክኢሎም እዮም ግን ብተመሳሳሊ ደረጃ ማዕሪኡ ንትግራይ ሃሲዋ እዩ ንትግራይ ሃሲዋ እዩ ክብለካ 91 ኤርትራ ካብ ኢትዮጵያ ክትንፀልን ከላ ኣብ ውሽጢ ኢትዮጵያ ካብ ዝነበረ 14 ክፍለ ሃገራት ኣመና ትህስእ ትግራይ እያ ሕጂ እውን በዚ ኣይ ሰላም ኣይ ኩናት ልዕሊ ኩሎም ግዛኣታት ትህስእ ትግራይ እያ እዚ ከዓ ዝዘረኣናዮ ኢና ዓፂና ናብ ዝብል መደምደምታ ኢና ንወስድ ኩሉ ሻብ ዝኾነ ነገር ክፍጠር እንከሎ የእዳውና ናብ ደገ ኣይኮነ ክነወጣቁ ዘለና ነብስና ኣቲና ክንፍትሽ ኣለና ነዚ ኩነታት ክፍጠር እንታይ ኣበርክቶ ነይሩና እንታይ ተራ ነይሩና እጂ
كاب 75% حوحات مستمسرته اب بروجرامو اترا اب تحت بعداو مجزات اثيوبيا زبلي ناي 76% بروجرام زي نزي بروجرام صحيفو نزب تگراي غسغسني نزب تگراي يتوبلو اترا اكال اثيوبيا كمان يوم كابانا زفلو يبلو ስለዚህ ናይና ግዛት ከማ ከማና ከማና ኢትዮጵያን ስለዘሆኑ ምሳና ያም ዝቆጠሩ እንታይ ታሪኩ ትነግሩና ይሉ በእሊ ቀውሞ እዚ ሲ አብርሃ ካም ቤት ማሰርት ምሶጻብ ጻፈ መጽሐፍ ከትሪው ተልያ ምሰዝቢ ካብ ዘባሰና ዝነበረ ነገራት ሐደ ጉዳይ ትራይቡ ይዝበቃ እጂ ዘህዝቢ እዚ እናፈለጠ እንደገና ዝናይ ምንጻለውን አሎ ትግራይ ናይ ምንጻል ፕሮጀክቱን ነው ነዚ እናፈለጠ ደቁ ህብ ነው ደቁን ክልተ ሰለስተ እናበለ ህቦም ነው ነዚ ዘይተቆበሉ ነገር ተዳ ዘይተቆበሉ ነገር ጎሮሮ ካዝደፍ ነገር እንኮሎ ስለምንታይ ደቀው ጫት ህቦ ነዓም ለምንታይ ተጓዝሙ በዚ ምክንያት ሕወሓት ክግብል ክኢሉ ክዕንትር ክኢሉ ዓንቲሩ ከዓ ካብ ኣብ ትግራይ ጥራይ ዘይኮነ ናብ ኤርትራ ክኢሉ ሓይልታት እናሰደደ ኣብኡ ክድሕኖም ክኢሉ እዞም ዝሃብዎም ደቆም ኣብ ከርከበት ኣብ ናቕፋ ከምኦም ኢትዮጵያውያን ዝኾኑ ኣሕዋቶም ኤርትራ ክሳድ ኢትዮጵያ ቀይሕ ባሕሪ ኣይድፈርን ኣብ ልዕሊ ዝበሉ ኢትዮጵያውያን ጠያይቲ የዝንብሎም ነይሩ ይቕንፅልዎም ነይሩ ደቆም ዝገበርዎ ሎሚ ፍደ እዩ ኣይ ሰላም ኣይ ኩናት ዝብል ናይዚ መቐፀልታ እዩ ኤርትራ ኣብ 91 ክትንፀል ዝኽኣለት ናይዚ መቐፀልታ እዩ ኣብ ከርከበት ኣብ ናቕፋ ከይዱ ተዋግአ ትግራዋይ ነዚ ልዑል ኣበርክቶ ገይሩ ስለዚ ዝገበርናዮ ዘረእናዮ ኢና ንዕፅል ዘለና ክብለካ ዘለ እዚ ኣይ ሰላም ኣይ ኩናት ክፍጠር ልዑል ኣበርክቶ ነርና ከም ህዝቢ ናቱ ንዕፅል ኣለና ኣሎ ኦኬ አፍታ ሓንቲ ንእሽተይ ደይሳ ማዕላ ግን ኣብቲ ተጋሩ ንምሳሌ ተራ ነይርዎም ነዚ ነገር ክፍጠር ኢልካ ነሰይ ንምሳሌ ከም ኤግዛምፕል ዘቕረብካዮ እቲ ተጋደልቲ ሕወሓት ኣብ ጎቦታት ኤርትራ ዝኸፈልዎ መስዋእቲ ኣንፃር ሰራዊት ደርጊ እዩ ሰራዊት ደርጊ ኢትዮጵያውያን ነይሮም ንሕና ተጋሩ ኣብ ደርጊሚስ ገይረኛ እዩ ኣብ ደርጊ እውን ተጋሩ ነይሮም እዩ ናይ ኣይዲሎጂ ፋላላይ እንድሕር ኣሎ ኣነ ንስኻን ወላ ኣሕዋት ንኹን እምበር ክንቃተል ኢና ጀብሃን ሻዕብያን ኣብ ፋላላይ ስለዘውለዎም እዮም ተቃቲሎም እዚ ሕጂ ከመይ ኢሉ እዩ ምስ ትብሎ ዘለካ ንስኻ ዘረኣና ናይ ዓፂልና ዝበሃል ነገርስ ከመይ ኢሉ እዩ ዝተሓሓስ ተረድየካ ንስኻ ትብለኒ ዘለካ ተረድዩኒ እዩ ይኹን እምበር ምስ ናይ ግዳም ፀላኢ ተላፊንካ ትገብሮ ውግእ ንምንታይ ፐርፐዝ እዩ ኢልካ ክትሓቶ ምሶም እውን ደርግ ክድምሶ ስለ ዘለዎ እዩ ናው ደርግ ንትግራይ ጥራይ በይኑ ፈልዮ ኣየመሓድር ንሙሉእ ኢትዮጵያ እዩ ዘመሓድር ዘሎ ስለዚ ንሙሉእ ኢትዮጵያ ዘመሓድር ሓይሊ ንምንታይ ደርግ ንምድምሳስ ናይ ህዝቢ ትግራይ ፆር ጥራይ ዝኸውን እቶም ካልኦት ከኢትዮጵያውያን ኣይኮኑ ንምንታይ ዘይዋግቡ ናይ ህዝቢ ትግራይ ፆር ንበይኑ ንምንታይ ህዝቢ ትግራይ ሕልፊ መስዋእትነት ከፍ ኢሉ ሕልፊ ኣካሉ ጎዲሉ ዝዋግኦ ንደርግ ኣብ ምንቲ ምንታይ እዩ ንትግራይ ጥራይ እዩ ዘመሓድር ንሙሉእ ኢትዮጵያ እዩ ዘመሓድር ዘሎ ንሙሉእ ኢትዮጵያ ስለዘመሓድር ኣብ 91 17 ናይ ብሄር ውድባት ነይረ እዘን ውድባት ይንዋሕ ሕፀር ንደርግ ተቃሊሰን ምስዓረኦ ነ ግድን ሕወሓት ኣብ ናቕፋ ከይዱ ክዋጋእ የብሉ ንዑም ንደርግ ክድምስስ ኣብ ከርከበት ከይዱ ኣብ ልዕሊ ሕወሓቱ ክትኩስ የብሉ ደርግ ክወደቀ እንተደ ናይ ህዝቢ ትግራይ ጥራይ ፆር ኣይኮነን ንደርግ ምድምሳስ ናይ ካልኦት ኢትዮጵያውያን እውን እናቶም ሓላፊነት እዩ ኣብቲ ሽዑ እዋን ትግራይ ነቕጣ ናይ ወታደራት እያ ነራ ወይ ናይ ለውጢ ዝደልዩ መንእስያት ኣብቲ ሽዑ ንደርግ ዝቃወምዎ ዝነበሩ መብዛሕትኦም ኣብ ትግራይ እዩ ነይሩ ደጀኖ ንምሳሌ ኤሃፓ ነይሩ ኤሃፓ ስዒሩ ነይሩ እንተዝኸውን ካብ ትግራይ ዶ ይኮነን ክብገስ ነ ኢፒአርፒ ቀዳምነት ወታደራዊ ሓይሊ ዘይኮኑ ናቱ ዝዘብል ናቱ ኣብ ናይ ከተማ ዝግበር ግብረ ሽበራ እዩ ናቱ ዝዘብል ናቱ ሓይሊ ኣብ ወታደራዊ ኣይኮነን ብከምኡ ስለዝኾነ እዩ ከዓ እዚ ናትኩም ኣይብፅሕኩምን ትግራይ ትብፅሕኩምን ኢና ሓግሒጋ ብቁልጡፍ ናብ ፀለምትን ናብ ደቡባዊ ግዛኣት ትግራይ ክተግዕዞም ዝኽኣለ ናይ ቀደም ጎንዳ ኣብ ትግራይ ግን ተዋግኦም እዮም ምስ ሕወሓት
ይሃፓ ወዋጊኦም ዮም ግን ቀጥፎም እንት ሳይ ነው ሃይዲ አይነ ወሮም እዚ እንታይ ዝብለካ ናይ ህዝብ ትግራይ ጾርሲ ንምንታይ ነው በይኑ ዝኸው ትግራይ ጥራይ ዲ ዘማሐድር ዘሎ ደርግ ንሙሉ ኢትዮጵያ ኮይ ዘማሐድር ዘሎ ናይ ህዝብ ትግራይ ጾር ንበይኑ ንምንታይ ይኸው ህዝብ ትግራይ ካብ ደርግ ነፃ ኸውን ከሎ ክሳድ ቁርፃሎ ብዘይ ባሕር ክተርፋሎ ጎረሮ ክድፈናሎ ንደርግ ድምስስ ክበሃል ንደርግ እኮ ትግራይ ጥራይ ድዩ ዘመሓድር 14 ክፍለ ሃገራት የመሃድር ናይ ሓደ ክፍለ ሃገር ጦር ንምንታይ እዩ ንበይኑ ዝኸውን ሓደ ክፍለ ሃገር ንምንታይ ኣካሉ ንበይኑ ይጎድል ዓይኑ ንምንታይ ይጠፍ ሂወቱ ንምንታይ ይጠፍ ከም ካልኦት ናቶም ሓላፍነት ኣይኮነን እዩ እዚዩ ትመካትዒ እዚዩ ዓብይ ብላንደር ናቶም ግን ንደርግ ምድምሳስ ዘይኮነ ስልጣን ምጭባጥ እዩ ነይሩ ናቶም ሕልሚ ኣብ ኩርሲ ምሕኳር እዩ ብከምኡ ስለዝሓሰቡ እዮም ናብኡ ከይዶም ኣብ ልዕሊ ኣኸዋቶም ኣብ ልዕሊ ኢትዮጵያውያን ኣድራጋ ጠያይቲ ኣዝኒቦም ሎሚ ብዘይ ባሕሪ ኣትሪፎምና ጎረሮና ለኩቶምና ዘሎ እቶም መራሕቲ ሕወሓት ከምኡ ብሌም ክንገብሮም ንኽእል ኢና ሰናይ ኣነ ዝመሰለኒ ግን ነቲ ህዝቢ ግን ብሌም ክንገብሮ ይንኽእል እቶም መራሕቲ ህዝቢ ኮ ናይቲ ህዝቢ ጌጋ እንታይ ይመስለካ ነቲ ፕሮግራም ጌጋ ይኹም እናበሎ ነፀጎም ስለምንታይ ደቁም ስለምንታይ ደቁም ዘይቕበሎ ፕሮግራም እንከሎ ደቁ እዮም ኣነ ኣብዚ እንታይ ካልኦት ዝብሉ ዋላ ተዘያሂቡ ሲ ገፊፉ ገፊፉ መሰለፎም ነይሩ ነይሩ እንዲ ሞ ጉፋፉ ሸሞንተ ኣውራጃታት ገፊፉ ኣይመኽኣሉ ኣብ ዝተወሰነ ቦታታት ክህሉ ይኽእል እዩ ሸሞንተ ክፍለ ሃገራት ግን ገፊፉ ኣይመኽኣሉ ሸሞንተ ኣውራጃታት ነረን ኣብቲ እዋን ንሸሞንተ ኣውራጃታት ገፊፉ ሕወሓት ሓይሊ ከስልም ኣንበ ይምኽኣል ምክንያቱ ምስተመስረተ 75 ምስተመስረተ ንዓመቱ 76 ኣብ ዲማ ቀዳማይ ውድባዊ ጉባኤ ገይሮም ነይሩ ኣብ ውሽጢ ሓደ ዓመት ክንደይ ኣባላት ከሲቦም ትፈልጥ 187 ጥራዮም ስዒቦሞ 180 ኣባላት ጥራዮም ነይሮም ከም ተቐባልነት ከምዘይብሎም ኣብዚ ዘርእየካ እቲ ህዝቢ ከምኡ ተዘይህብ ነይሩ ናቶም ፕሮግራም ኣይፋል ናበለ በዚ ኣብሃ ንደቁ ተዘይህብ ነይሩ 91 ተፈጥረ ከማ ናይ ኢትዮጵያውያን ዝኾኑ ኣህዛብ ክንፀሉ ወደባትና ክኸይድ 60,000 ዘለዎ ግዛት ክጭረም ኣንበይ ምካለ ነይሩ እዚዩ ትቀድም ሎሚ ዘለዎ ኣይ ሰላም ኣይ ኩናት እውን ኣንበይም ተፈጥረ ኣብቲ ሽዕቲ ደቅን ኣይነሰለፍን ዝበሉ ተጋሩ ኸ ይርሸኑ ይእሰሩ ከምዝነበሩ ኸ እዚ ክንዝንጓዕል ኢና ይእሰሩ ይርሸኑ ዶ ይነበሩ ይእሰሩ ኣብዚኣ ከዓተካዝ እዋ ይርሸኑ ይእሰሩ ነይሮም ሸሞንተ ኣውራጃታት ረሽኑ ኣሲሩ ኸእሎ ዶ ወይ ክሳብ ትግራይ ብሙሉእ ነፃ ዘውፃእ ከምኡ ክገብረ ኣይክእልን ፍርቀ ትግራይኣይክእልን ፈፂሙ እውን ኣይክእልን እየ ዝብለካ ንሸሞንተ ኣውራጃታት እትረፍ 180 ሰብ ሓይሊ እዩ ነይሩ ኣብ ውሽጢ ሓደ ዓመት 180 ሰባት ጥራይ ክረኽቡ ክኢሎም ተሓታታይ ንብሎ ዘለና መን ህዝቢ ዲና ንብሎ ዘለና ቶም መራሕቲ ውድብ ኢና ህዝቢ ኣበርክቶ ኣሎ ተራ ኣሎ ነዚ ኩነታት ክፍጥር ኣብ 91 ኤርትራ ክትንፀል ተራ ኣለዎ ሎሚ ንዝተፈጥረ ኣይ ሰላም ኣይ ኩናት እውን ናቱ እጃም ነይርዎ እቲ መራሕቲ ከዓ እቲ ዓብይ ብላንደር ዝፈፀሙ ናይ ስልጣን ህረፎም ከርብዩ ንሶም እዩ ስለዚ ናይ ክልተ ባእታታት ኮምቢኔሽን ኢፌክት እዩ ዘለዎ እዚ ጉዳይ ኮምቢኔሽን ኦፍ ፋክተርስ እዩ ክንብሎ ንኽእል ስለዚ ሓደ ሪቮሉሽን ምስተዓወተ ዳሕር እናደኸመ ድማ ኣብ ናይ ዲክተርሽፕ ኣብዚ ሕጂ ሰዓት ዘሎ ንምሳሌ ናይ ኤርትራ እንተወሲድናዮ ህዝቢ ኤርትራ እውን ተሓታታይ እዩ ማለት እዩ ዘለዎ ኩነታት ንሱ ደኣ ኣይፋልዎ ክንዋጋእ ማለት ሲ ክንፅል ኣለና ኤርትራ ኣብ ትሕቲ ባዕዳዊ መግዛእት ኢትዮጵያ ዝብል ኣስተምህሮ ሻዕብያ ኩ ርዕሞ እዩ ተቐቢልዎ እዩ ኖ ነዚ ሕጂ ኤርትራ ረኪባቶ ዘላ ነዚ ኤርትራ ሕጂ ረኪባቶ ዘላ ውድቀት ህዝቢ ኤርትራ ሓደ ከም ህዝቢ የለን ይፈልስ እዩ ዘሎ ይስደር እዩ ዘሎ ይሽየጥ እዩ ዘሎ ነዚ ተሓታታይስ ህዝቢ ኤርትራ ኢና ንብል ዘለና ማለት እዩ ኖኖ እጃም ነይርዎ ኣበርክቶ ነይርዎ ተራ ነይርዎ ኣብቲ ውግእ ኤርትራ ኣብ ትሕቲ ባዕዳዊ መግዛት ኢትዮጵያ ኣላ ኢሉ ተዋጊቡ እዩ ደቁ ኣሰሊፉ እዩ እዚ ዝኾነ ሰብ ዝክሕዶ ኣይኮነን ተራ ኣሎ ናፃ ክትወፅእ ተራ ነይርዎ ናፃ ምስ ወፀት ንዝተፈጥረ ትሪኦ ከዓ ናይ ዝገበሮ ግብረ መልሲ እዩ ናቱ ውፅኢት እዩ በዚ መንፅር እዚ ክትሪኦ ትኽእል ቡድሓን ንኽድ ናብ ካልእ ሕቶና ክንከይድ ኢና ካብኡ ቀፂሉ ዝመፅእ ዘሎ
دحري اي سلام ما يكونات شعبياون مستسعره شعبياون ت ناي سلام سمع مستقبله بوداي الجيرس ماتيو كاون نافر بيت تغيدو نحنا سعرتنا لنا كنكيدون زي قبلنا حمد جمريا كيرنا وفريمنا هنا او فريمنا ملس بعلو ولا سيم مسفن كيدون فريمهم تملي سمون افتي فرد بيت تسعيرهم النهالو بعد ما نيرترا بحقهم توسينو النهالو فرق مريت ايروب نيرترا توهايبو النهالو بعد سيم مسفن متيم كم سعرنا تزاريبهم نهزب حاسيمو تاريخه وطلمت فتيمهم هزبي اب ميداوتين خسعسع جيرمو دحري تي ايكينات اي سلام زبل بوليسي بقندو حزب تگراي غوريو اب تگراي سلام يلن سناي محدار يلن انفستر كاتو اي خلن كتلم معي تخلن باورون حدا انفسترنا حنت عد خاتو دحر دا اخوينو تناي مجمريا حتو ناي سلام يخون تخال ناي مريت حتو ناي كال خمزلو ب برايوريتي خنوس دين خلن جن توالنا تسلامي دحر ن اي سلام اي كوين از بل بوليسي ملزينا وي حو واحد كم زقمطو تو بوليسي تي نشعبي اي زغود نعنا يغودني بمبال تگراي تبهال ني 10 عامت رسيعم قبل دي سابا خوفيلوم امحران اوروميان كلل اندالمعو ني تگراي رسيعم حجي ابز حجي ساعات مرعت حو واحد كلهم تسعيرهم تقليلهم ناب تگراي اتيوم نحلو اي سلام اي كوين از بل وي دو ما توعل الجيرس منغست ايتوبيا دكتور ابي زمر رحمه منغست ايتوبيا توعل ملو بملو تقبل يلو مغلاج اوسي ازي وعل وساني وعل الجرس كما يري هاي مسز بتغرايا تحيسكا ابز حجي حواحتون زلتو بوليتيكال باور زلوم وي اغوشت اي هادي كوينم زلوم غده اتحيسكا انتايت لنا كنت سبلكاو وتادراو لعلنا انكلنا نا بيت فردهم كي تغدينا بمن تغدينا ب አቶ መለስ ምን ታይ ከም ዲወሲኑ ሳውቲ ካብ አሜሪካን ካብ ካልኦት ናይ ምዕራብ ሀገራት ስለዝበዝሑ ስልጣኑ ኣብ ሕቶ ምልክት ስለዘወደቀ ናቶም ጻውቲ ከይዱ ከይዱ ናይ እገዳዩ ዝመጽን ያ እገዳ ከገብሩና ዮም ካልኛ ግን ንሱ በዚታት ፈሪሑ ትብሉኒ ይቀበል ይምባል ናብ ቤት ፍርድ ከይድ ኪሎ ማለት እዩ ናብ ቤት ፍርድ ኸይዱን ኮሎ ትዝኸፍ ኣብኡ ይተፈጺሙ ናብ ቤት ፍርድ ምስኮዱ ነዚ ውሳነ ከም ፒላር ኮይኖም ዘገልግሉ እቶም ኮሎኒያል ትሪቲስ ዝበሃሉ ናይ 1902-1908 ዝነበሩ ንሶም ከም ፒላር ኮይኖም ካብኦም ተመርኩስካ ውሳነ ከምትህብ زبل مرغزي تتحيزو تاتي مالتي قدامنات زي زم ثلاثه كولونيال تريتيس فلما فشله ابشن شعته 235 طاليان ايتوبيا مسوررت زم ثلاثه وحلات افشلا قدامنا كالاي خينات عالم مستود 41 طاليان ابط خينات 95 سمح سلام كتيما باريس peace treaty ዝባል ኣብዚ መስከረም 43 ኣብዚ ከተመተ ወጥ ናይ ፓሪስ peace treaty አንቀጽ 23 እንታይ ዝብል እዞም ንኣብትሕቲ ግዛኣት ይዝነበሩ ሀገራት ወክሌ ዝከተምኩ ወዕል ሕጋዊ ቅቡልነት የብሉ ዝብል እዩ በዚ መገዲ ንሳጥ ሒሳቶ ያ በተመሳሳሊ መንግስቲ ኢትዮጵያውን አፍጥዋን ዝነበረ ስርዓት ንጉስ ኃይለ ስላሴ እዞም ኮሎኒያል ትሪቲስ ሽንቻ ተሚቱን ሕጋው ቡልነት ከም ዘይብሎ ኣብ ነጋሪት ጋዜጣ ናይ 1952 ብዕሊ ኣፍሊጡ እዩ እዞም ነገራት እንከለዎ እዮም ነዞም ሙርኩስ ጌርካ ናብ ፍርድ ቤት ትኸደ ኣብዚ ክፍለጥ ዘሎ ናይ ቪየና ኮንቨንሽን ዝበሃል ቪየና ኮንቨንሽን ናይ ቪየና ኮንቨንሽን ዓንቀጽ 16 እንታይ ዝብል ሓንቲ ኣብ ትሕቲ መግዛእቲ ወይ ከዓ ኣብ ካልእ መንግስቲ ዝነበረት ሃገር ምስ ካልእ ሃገር ውዕል ከቲማ ምስ ከተመት እቲ ካልእ ዝመፅእ ሓድሽ መንግስቲ ከም ነዚ ውዕል ከም ዝቕበሎ ሪኣፍርም እንተደኣ ዘይገይሩ እቲ ውዕል ሕጋውነት የብሉን እዩ ዝብል
እዚ ጣልያን ንኤርትራ ወኪሉ ዘኸተሙ 1902-1908 ኮሎኒያል ትሪቲስ ሻዕብያ ናብ ስልጣን ምስ መፀ ሪኣፈር ማይገበሩ ኣብ ዝኾነ ቦታ ብመግለፂ ድዩ ገለ ሪኣፈር ማይገበሩ ስለዚ በርባዕተ ነገራት እዞም ኮሎኒያል ትሪቲስ ዝፈረሱ ውዕላት እዮም ነዞም ነገራት ምርኮስ ጌርካ ናብቲ ቤት ፍርድ ምኻድ እዩ ተዓብይ ጌጋ ተፈፂሙ ስትራቴጂክ ብላንደር ስዕቡ ኣብቲ መስርሕ እዩ ኣብቲ መስርሕ ንሶም ብፅዑቅ ብተገዳስነት እዮም ሒዞሞ ነይሮም ብወገን ሻዕብያ በዚ መገዲ ግን ክትሪኦ ንሶም ሓደ ልኡኽ መብዛሕትኦም ፀዓዱ እዮም መብዛሕትኦም ፀዓዱ ኣዋፊሮም ከሎ ሓደ ሓበሻ ጥራይ ክከታተሉ ይገብሩ ሓደ ኢትዮጵያዊ ክከታተሉ ይገብሩ ግን ቀንዲ ኣተክርኦም ኣበይ ነይሩ ንሶም ኣብቲ ንሕንሕ ተገማሚዖም እዮም ነይሮም ቀንዲ ኣተክሮ ኣብኡ እዩ ነይሩ ህወሓት ንክልተ ተገምዐሉ ግዜ እዩ ነሩ ቀንዲ ኣቓልቦም ኣብኡ እዩ ነይሩ በዚ መገዲ 9,000,000 ዶላር ነዘም ጠበቃታት ከፊሎም ባድመ ናይ ኤርትራ ተባሂላ ልዑላዊ ግዛኣት ተወሲና ንሱ ጥራይ ዘይኮነ ንድሓር ኣብ ደገ ባሕርና ክንሓተሉ ንኽእል ዝነበረ ፒላር ዝነበረ ክንሓተሉ ንኽእል ዝነበረ ሕጋዊ ሌቨሬጅ ከም ንስእን ገይሮምና እዚ ውዕላት ዶብ ክልቴን ሃገራት ከም ንቡር ገይሩ ዝወስድ እዩ ትውዕል ነዚ ሪኣፈርም እዮም ገይሮም ንሶም በዚ መገዲ ባድመ ናይ ኤርትራያ ምስ ተባሃለት ወፂኡ ኣይፋል ናይና ናይ ኢትዮጵያ እያ ኢሉ እቲ ውሳኔ ቅድሚ ምንጋሩ ኣብ ሚድያ ወፂኡ ክዛርባኣትዩ ማለት እዩ ሚኒስተር ስዩ መስፍን እዚ ካልኩሌትድ እዩ ኣብ ዘረባና ኮነ ኢሎም ሓሲቦም ዝገበሩ እዩ ምክንያቱ ብካልኦት ማዕከናት እዚ ዘረባ ምስ ተጋውሐ ህዝቢ ከምዝንድር ከምዝቁጣሕ ስለዝፈልጡ ነዚ ነገር ዲፊዝ ንምግባር ዝወጠኑ መደብ እዩ ምክንያቱ ኣብዚ እወናሂና እዩ ኣብቲ ግን ኣይናትኩም ናይ ኤርትራ እዩ ተተባሂሉ ኮንፊዥን እዩ ዝፍጠር ብኮንፊዥን ነቲ ሓደጋ ክሓልፍዎ እዮም ፈትሉ ኣብ ክንዲ ነቲ ሓቂ ነጊርካ ምርዳእ ብኮንፊዥን ክትሓልፍዎ እዮም መሪፆም ካብኡ እዚ ናይ ኖርማላይዜሽን ፖሊሲ ዝበሃል መፅኡ ናይ ሓሙሽተ ነጥቢ ዘለዎ ኖርማላይዜሽን ፖሊሲ ኣይቅበሎን ነዚ ተግብሩለይ እንተዘይተግቢርኩምዎ ግን ናብ ኖርማላይዜሽን ኣይኣቱን ተባሂሉ ከምዚ ስቴልሜት ኮሚሽን ዶብ ኣባድመ ናይ ኤርትራ ሉዓላዊ ግዛኣት እያ ኢሉ ወሲኑ እዩ ይኹን እምበር ናይ ኮሚሽን ዶብ ፒላር ስምዓል ጀርስ እዩ ስምዓል ጀርስ ከዓ ተቋሪፅካ ነርካ ቆፅ ስምዓል ጀርስ ከዓ ሓደ ካብ ዝብሎ እንታይ እዩ ቆፅል ግን 25 ኪሎ ሜትር ናይ ባፈር ዞን ንሱ ሪኢንስቲት ምግባር ማለት እዩ ንሱ ከም ቅቡል ጌርካ ምውሳድ እዩ እዚ ኣብ 2005 ሻዕብያ ኣፍሪስዎ ካብ ምፍራስ እውን ሓሊፉ ኣብቲ ዶብ ዝነበሩ ዓቃቢ ሰላም ንዕኦም ሆስቴጅ ጅሆ ገይሩ ብምሓዝ ውድብ ሕብራት ሃገራት ኢትዮጵያ ፀቕጢ ክትገብረላ ነቲ ውሳነ ክተተግብር ፈቲኑ ነይሩ ከምቲ ሃፄ ቴድሮስ ኣብ 19 ክፍለ ዘመን ዝፈተንዎ ማለት እዩ ፈቲኑ ከምዚ ዓይነት ኤክሰሳት ፈፂሙ ነዚ ውዕል ጥሒስዎ እዩ ንስምዓል ጀርስ ጥሒስዎ እዩ ንስምዓል ጀርስ ጥሒሱ ማለት ውሳነ ኮሚሽን ዶብ እውን ፈሪሱ ማለት እዩ ስለዚ እዚ ውሳነ ቅቡልነት ዘይብሉ ቀዳምነት ንዑም ፒላር ዝነበራ ኮሎኒያል ትሪቲስ ፈሺለን እየን ብ4 ነጥብታት ሓንቲ ወይ ዝገለፅ ክዎን ድሕሪኡ እውን ኣትዮም ውሳነ ኮሚሽን ዶብ ምስ ተዋህበ ሻዕብያ ብዕልኒነት ውሳነ ጥሒስዎ እዩ ንስምዓል ጀርስ ጥሒሱ እዚ ውሳነ ሕጋውነት ከም ዘይብልዎ ሓመድ ኣዳም ክለብስ ገይርዎ እዩ ኣብኡ ከለኻ ኣተሓይዘካ ሓተካ ዝደለኹ ንድሕሪት እውን ተመሊስካ ኣብዚ ሕጂ ዘለናዮ እዋናዊ ኩነታት ወይ ቅድሚ 20 ዓመት ዝነበረ ንድሕሪት ተመሊስና ኣፄ ምኒልክ ክንሪኦ ከለና ኣብዚ ሕጂ ሰዓት ድማ መለስ ክንሪኦም ከለና ንምሳሌ ኣብ ግዜ ኣፄ ምኒልክ ጥልያን ተሳዒሩ ነይሩ ግን
ክሳብ ካብ ኤርትራን ሙሉእ ንሙሉእ ናይ ምብራር ሓይሊ እናሃለወና ብሰንኪ ናይ ስልጣን ንሕንሕ ብሰንኪ ምኒሊክ ንድሕሪ ተመሊሱ ኤርትራ ክትሽየጥ ወይ ኣብ ትሕቲ ጥልያን ክትኣቱ ተገይሩ ናብዚ ሕጂ ዘሎ ታሪክና ድማ ንምፃእ ኣብ ኩናት ኢትዮ ኤርትራ ሻዕብያ ሙሉእ ብምሉእ ተሳዒሩ ኣብ ዓሰብ ዝነበረ ንብረቱ ፅዒኑ ናብ ባፅዕ ክብገሰሉ ኣብ ዝነበረ ሰዓት ከምኡ ውን ካብ ኣስመራ ወፂኡ እውን ከምቲ ዝበልካዮ ኣዝሊእካ ንድሕሪ ተመሊስካ ምውጋእ ዝብል ፖሊሲ ሒዞም እናሃለው እቲ ኩናት መለስ ደው ክብል ገይርዎ ኣብዚ እስኪ ታሪካዊ ምምሳል ዘለዎን ኮይኑ ይስማዕኒ ናይ ኣፄ ምኒልክን መለስን እሞ ከመይ ትሪኦ ንስባ ኣፄ ምኒልክ ካብኡ ስጋኣት እውን ስለዝነበሮም እዩ ስጋኣቶም እቲ ቦታ ስትራቴጂክ ስለዝኾነ ናይ ግዳም ሓይልታት ከዓ እዚ ፖለቲካል ትግርኛ ፖለቲካል ሸዋና ዝበሃል ንዑ ፕሮሞት ብምግባር ስለዝኾነ ናይ ኣጀንዳ እንዘሳስያ ብመገዱ ኣፅዋር ሂበን ንዓይ ትሬት ክኾኑ እዮም ካብ ዝብል እዩ ምክንያቱ ንሶም ናብ ስልጣን ክመፁ ዝኽኣሉ በዚ ፖለቲካል ሸዋና ዝበሃል ኣምር እዮም መፅኦም ኣብ ዶጋዓሊ ጣልያን ምስተሳዕረ እዩ ብመገዲ ፕሪንስ ኣንቶኒሊ ትኩሉ ኣፅዋር መፅዎም ክድልሉ ዝኽኣሉ ድሕሪ መስተዋእቲ ሃፀይ ዮሃንስ ናብ ስልጣን ክመፁ ዝኽኣሉ ማለት እዩ ናቶም ካብ ስጋኣት ዝነቅል እቲ ቦታ ንጣልያን ሓጊያ ውፅ ናይ ትግራይ ረእስታት መኮንናት ተተቆፃፂሮሞ ናይ ግዳም ሓይልታት እዚ ፖለቲካል ትግርኛ ዝብል ኣእምሮኦም ፕሮሞት ክገብርዮም ንዓይ ስጋኣት ክፈጥረለ እዩ ካብ ዝብል እዩ ናይ መለስ ግን ካብዚ ተፈለየ እዩ ናቱ ንስልጣኑ ስለዝፈርሐ ዝፈርሐ ከዓ ፀውጢ ብምፍራሕ እዩ ፀውጢ እገዳ እዩ ካብ እገዳ ዝሓልፍ የብሉ ንእገዳ ብምፍራሕ እዩ ንቅድሚት ክግስግስ ዝኽእል ሓይሊ ደውቢሉ ብተወሳኺ ከም ኣብ ዓሰብ ደፊዕና ክነኣቱ እናኽኣልና ክኸልፈና ክእል ናይ ዓሰብ ካብዚ ዝፍለዩ ንሱ ዓሰብ ናብ ኢትዮጵያ ምምላስ ማለት ናይ ኣምሓራ ትምክሕቲ ሪሳሬክት እዩ ኢሉ ዩዛ እዚ ኣብ ቃል ምሕተቶ ዝገበሮ ክትሪዮ ትኽእል እያ ንምንታይ ኹም ናፅነት ኤርትራ ተቐቢልኩም ሞ ኢሎም ክሓትዎ ከለዎ ኣብዚ ዓዲ ሓደ ብሄር ሓደ ሃይማኖት ሓደ ሃገር ዝበሃል ኣተሓሳስባ ነይሩ ብቐንዱ ሓደ ባህል እምበሪ ናይ ኣምሓራ ኣተሓሳስባ እዩ እዚ ኣተሓሳስባ ክቕምስል ካብ ስሩ ክመሓው እንተደኣ ኮይኑ ኤርትራ ክሳድ ኢትዮጵያ ዝብል ትምክሕቲ ክስበር ኣሎ እዚ ክስበር እንተደኣ ኮይኑ ከዓ ፈለማ ኤርትራ ናፃ ክትውፅእ ኣለዋ ናፃ ክትውፅእ ኣለዋ ክብለካ እንኮላይ ወደብ ዓሰብ እውን ከይድ ኣለዎ ናይና ግዛኣት እንከሎ ከይድ ኣለዎ እዩ ዝብለካ ካብዚ ብምጋስ እዩ ነዚ ኣጀንዳ መጋበርያ ዝኸውን ዝኽኣለ ናብዚ ቦታ ናብዚ ኩነታት እውን ክንሽከል ዝኽኣልና ኣብዛና ንሱ ኣብ ደገ ባሕሪ ሸቐጥ እዩ ኢሉ እዩ ዝኣምኖ ከምዝኾነ ነገር ክትገዝኦ ክትዕድጎ ትኽእል ነገር ኢሉ እዩ ዝኣምኖ ብኢትዮጵያ ደረጃ ክኸውን ብትግራይ ደረጃ ግን ኣይፋል ትግራይ ኣብ ደገ ባሕሪ የድልያ እዩ ዝብል እዚ ኣብ 90 ዓመተ ምህረት ኣብዚ ዋሽንግተን መፅኡ ምስ ፖል ሄንስ ኣብ ዝገበሮ ቃለ ምሕተት ቃል ብቃል ነጊርዎ እዩ ትግራይ ኣብ ደገ ባሕሪ የድልያ እዩ ኢሉ ምስክርነት ሂቡ ፖል ሄንዝ እውን ኣብ መፅሓፉ ኣስፊርዎ እዩ በንፃሩ ግን ናይ ኢትዮጵያ ክኸውን ከሎ ኣይፋል ኣብ ደገ ባሕሪ ሸቐጥ እዩ ተደሊና ንዕድጎ ተደሊና ካብ ዝኾነ ዓዲ ኸይና ክንዕድጎ ንኽእል ነገር እዩ ግን እዚ ዓሰብ ግን ኣግማላት ማይስተ እዩ ብምባል ካብ ባሕርና ክዕጥለና ክእል እዩ ስለዚ ናቱ ፕሮጀክት ቅድም ክንግስግስ ዘይድልየ ካብ ስጋኣት ዝመፅ እዩ ሻዕብያ ኣብ ስልጣን ተቐፂሉ ትሬት ከም ዝኾነዎ ይፈልጥ እዩ ግን ናይ እገዳ እውን መፅኡ ንሱ ስለዘስግኦ ንድሕሪ ተመሊሱ እዚ ናብ ዓሰብ ናይ ምምላስ ግን ከምቲ ዝበልኩካ ናይ ኣምሓራ ትምክሕቲ ሪሳሬክት ክገብር ዕድል ምፍጣር ስለዝኾነ ንዑ ከዓ ክቆፂ ስለዘሎ ነቲ ሓሳብ ንሳ ሳቦታጅ ገይሩ ከም ዝተረፍ ገይርዎ ማለት እዩ ምስ ኣፄ ምኒልክ ብዙሕ ዘመሳስሎ የብሉን ኣፄ ምኒልክ ኣብኡ ዘለዎም ረእስታት እዚ ናይ ግዳም ናይ ወፃ ሓይልታት ፖለቲካ ትግርኛ ዝብል ኣምር ፕሮሞት ከይገብሩ ንምዕጣል ዝገበርዎ እዮም ንሱ ግን ቀዳምነት እገዳ ስለዝሰገ ካልኣይ ከዓ ናይ ኣምሓሩ ትምክሕቲ
ቆጸሎ ሪሳይክል ኮን የብሩን ካምባሊ ማለት ተወቁ ሶስ ይዱ ስለዚህ ክልቲ ኮምፓሪሰን በዚህ ነገር የዘርከው ወግን ሰናይ ሐደ ሐደ ሰባት እንታይብሉ ከምዝ ስራ ዝገለጽ ካየ ለምሳሌ አጽምሊ ናይት ግራይት ግሪን ወይ ደማ ናይ ተጋሩ ዩኒቲ የፍርሖ ስለዚህ ነበር ይሆሙ ይገሩ ከምዝ ዕጅ ስራ ዝገለጽ ካየውን መብዛዕቱ ወላተን ያምሃራ ኢሊት አሰብ ወደባችን ይብል እዚ ደማ መለስ አይፎቶኒ እዚ እዚ ከመይ አይማሳስለው ምን እዚያቱም ወላ ተፈላለዩ ካብተፈላለዩ ዓለይኩም أوه سو حسب يعني حسب بعلوان ناس نبر سلطان علي ميرا سلطان علي ميرا روباتينو كامباني ولا يشطون نبر نا ايتيوبيا غزات كم نبره بعلو تامينو اترف نحنا دك عفر اجمالنا كمان حسب نا ايتيوبيا خمس هوني فلتو يوم بانديرانا قطليا بيجا باي حيو بنبال ابوغ تامينو سلازي نا حسب ايتيوبياويت اب حتو زود ايكون ሀጼ ምኒልክ ከሞት ገበሩ ለምክንያት ከምት ዝበልኩ ናይ ክልተ ትግርኛ ልፍንት ይፈጥሮ ራስ ወልደንኬልን ራስ አሏን እኮ ትግርኛ ምዛራው ነው ግን ልፍንት ይፈጥሮ አይራን ሀል ሕዶን ክናቆቱ ዳሃራ አብደብረ እንባ ሰላማ አው ክበሊና ሪና እንበርክ ተሃጋገዙ አይራን ስለዚህ እነሱ ስጋት ክፈጥሮ ለምፈልዶ ሳይኮሎጂካሊ ሀሙ ይሎን ካስቡ ሆሎም እዘም ሰባ ጂኦግራፊካል ፕሮክሲሚቲ ያለው እንደገና ሀ ሊንግዊስቲክ ሲሚላሪቲ ሆናሎ ስለዚህ ተሐቢሮም ትሬት ኮኑን ይቆሉ ይሎም ካሱ ኮሉ ግን ተዓቢ ናቶም ትሬት ነበረ እዚ ናይ ግዳም ኃይልታ ዝኽተልዎ ፖለቲካ ትግሪኛን ፖለቲካ ሽዋና ዝብል ባይ ዘ ወይ እዚ ነገር ሰባት ኦሎ ምክንያቱ ሎሙን ናይ ግዳም ኃይልታት ፍላይ ሃያላን ሀገራት አብ ኢትዮጵያ ዘራምዶ ፖሊሲ አብዘን ክልተ ተመርኮስ ፖለቲካ ትግርኛ ፖለቲካ ሽዋና ዝብል ስለዚህ ነዚህ መጋበሪያ ተጠቅሞ ናይ ትግራይ መሳፍንቲ ትሬድ ከይኮኖም ስለዚህ ፈርሑ ካብ ዝተፈጠረ ስጋት ይመስለኒ ክቆፅሉ ክደፍኡ ስለዘይ ዘይከዓ ናይ መለስ ከምበልኩ ካዩ ሓሰብ ንዑ ናይ ኢትዮጵያዊነት ስምዒት ንሱ ናይ ኢትዮጵያዊነት ኢለ ኣያም ናይ ኣነም ሓራ ትምክሕቲ ሪሳሬት ክገብር እዩ ከም ብሓድሽ ክስዕረር እዩ ኢሉ ስለዝኣም ወደብ ሸቐጥ እዩ ኣብ ትላዩና ክንዕድጎ ንኽእል ኢና ሓሰብ ከዓ ናይ ኤርትራ ግዛኣት እዩ ምባል ኣብ ትሕቲኦም ክኣቱ ገይሮ ስለዚ ኣብ መንጎኦም ዘሎ ሲሚላሪቲ ከምዚ ዝገልፆ ኮምፓሪሰን መገዲ ኮምፓሪሰን ዘቐምጦ ብዓብዩ ግን ናይ ሃፂ ምንዲቀ ሽዑ ዝወሰድዎ ተበግሶ ናይ ሕብረት ክልተ ትግርኛ ተዛረብቲ ክላፈን እዩ ካብ ዝብል ስጋኣት ዘይኮነ ዝያዳ እዚ ፖለቲካ ትግርኛን ፖለቲካ ሽዋና ዝብል ከይገማድዕ ስለዝፈርሑ እዩ ኣብኡ ከለና እስኪ ካብታ ወደብ ዓሰብ ከይወፀና ኣብኡ ከለና መሰለ ኣለና ዲ ሕጂ ከ ብኢንተርናሽናል ሕጊ ዓሰብ ናብ ዓሰብ ክንጥቀም ትኻል ድሓን ንግደፎ ሞ ብኢንተርናሽናል ሕጊ ከም ላንድ ሎክድ ካንትሪ ንሕና መሰለ ኣለና ዲ ክንጥቀም ዓሰብ ካልእ ድማ እቲ መለስ ሳንክሽን ፈሪሑ ዝበልካዮ ከም ዘሎ ኮይኑ ግን ሽዑ ኮሌክቲቭ ሊደርሽፕ ዶይኮነን ነይሩ ኣብቲ ይወደግ ንባዕሉ ብፍላይ እቶም ሕወሓት እዩ ነይሩ እቲ ፓወርፉል ፓርቲ ኣብቲ ኢህዲግ ግን ንበይኒ እዩ ከይዱ ወሲኑ ተዛሪቡ እዚ ከም ታሪካዊ ጥልመት ዶ ክንወስዶ ንኽእል እንደገና ወደብ ንባዕሉ ከም ኢኮኖሚካሊን ከም ሚሊተሪ ፓወርን ከ ከመይ ከሃትርዮ ሰለስተ ሕቶታት እያ ሓዚድካኒ ትቅድም እዚ ናይ ወደብ ቀዳምነት ክንጥቀመሉ ኣይኮነ ናይና ርስቲ እዩ ናይና ግዛኣት እዩ ኣብ ሓጎታትና ደሞ ማሒዞም ዝዓቀቡና ርስቲ እዩ ስለዚ ናብ ክብሕና ክንምልሶ ኢና እምበር ክንጥቀመሉ ኣይኮነ ምጥቃም እንተኮይኑ ኣብ ኩሉ ኣብ ድላይ ካከድካ ብገንዘብካ ክትጥቀም ትኽእል እያ ናባና ክንመልሶ ናባና ክንመልሶ እኩልን ትሩፍን መሰላት ኣለና ቀዳምነት ዝገለፅኩልካ ናይ 1964 ናይ ካይሮ ቻርተር እዩ እዚ ቻርተር እዚ ናይ ዓሰብ ራስ ገዝ ተባሂሉ ዝፍለጥ ግዛኣት ናብ ኤርትራ ጨሪሙ እዩ ዝወሰዱ ድሕሪ 91 እዚ ብቐጥታ ናይ 1964 ናይ ካይሮ ቻርተር ብዕል ዝገሕዝ ተወሳኺ ኣብ 1952 ፌደሬሽን ክውሰን እከሎ ኩለን ሃገራት ነዚ ፌደሬሽን ዝደገፋ ቀንዲ ምክንያት ኤርትራ
ኢትዮጵያ ኣብደገ ባሕሪ ናይ ምውናን ሕጋውን ታሪካውን መስል ኣለዋ ካብ ዝብል እዩ እዚ ሓሳብ ሎሚ እውን ኣይተለወጠ ኣብ ሓደ ዶክተር ያቆብ ሃይለማርያም ኣሰብ የማንናት ኣብ ዝብል መፅሓፉ ኣብ ሓደ ኣኼባ ኣብ ናይ ምስ ኣምባሳደራት ተኣክ ሓደ ናይ ጀርመን ኣምባሳደር መንግስቶም ሓንጊዱ እምበሪ እዚ ናይ ወደብ ሕቶ ኮ ተተልዕሉ ንሕና እውን ደገፍናኩም ነርና ኢሉና እዩ እዚ ሙሉእ ሃገራት ደገፍ ዝህቦ እየን ምክንያቱ ካብ ወደብ ዓሰብ ዝዓቢ ናይ ዘይፍትሓውነት መግለፂ የለን ኣብ ዓለም ወደብና ተጨሪሙ ጎሮሮና ክልኮት እዩ ተገይሩ እዚ ከዓ ብዓይኒ ፍትሒ ኩለን ሃገራት ዝድግፎ እየ ካብዚ ዝብገስ እዚ ናይ 1964 ናይ ካይሮ ቻርተር ኣሎ ናይ 1952 ሬዞሉሽን 390 ኣሎ ነዘን ነገራት መሰረት ብምግባር ዓሰብ ናብ ከብሕና ክንመልሶ ዘኽእል ሕጋውን ታሪካውን መስል ኣለን ክውን እውን ክኸውን ይኽእል እዩ ጥራይ ኢትዮጵያዊ መንግስቲ የብልና ካብ ዝነቅል እዩ ሎሚ ዝመፀ መንግስቲ ተስፋ እምቢርናሉ ነርና ተስፋ ኣቕሂንዎ እዩ በዚ ሰሙን እዚ እንታይ እዩ ዝብል ናብ ድሓር ክንኣቶ ንኽእል ኢና ስለዚ ወደብ ዓሰብ ክነምልሶ ርሒብ ተኽእለሉ ዝገልፅካ ብሕጊ ተወሲኑልካ ማለት ግን ተመሊሱ ማለት ኣይኮነን ቅልፅም ወታደራዊ ቅልፅም እውን የድልየካ እዩ ብሕጊ ተመሊሱልካ ተዝውዳ ነይሩ ሻዕብያ ኩ ባድመ ካብ ዝምለሰሉ 16 ዓመት ገይሩሎ 16 ዓመት ግን ሓንቲ ስድር ክስጉም ኣይከኣለን ወታደራዊ ቅልፅም የድልየካ እዩ ንሕጊ እውን ክተተግብር ስለዚ ሕግን ወታደራዊ ርፅምን ተላፊኖም ዓሰብ ናብ ዋናታት ክምለስ ይኽእል እዩ በዚ መንፅር እዚ ክትሪኦ ትኽእል ተኻልኣይ እቲ ዘይረስዕዮ ናይ መለስ ሓቲትካ እታ ሳንክሽን ዝበልካያ ንእግራ ናይ ሳይፈር ኮሌክቲቭ ሊደርሽፕ እንድዩ ዝበልካ ኮሌክቲቭ ሊደርሽፕ እዩ ነይሩ ኣብቲ እዋን ግን ቲ ኮሌክቲቭ ሊደርሽፕ ተገሚዑ እዩ ነሩ እቲ ማጆሪቲ ናይቶም ኣንጃ ዋላ ይኹን እምበሪ ናብ 12 ከባቢ ዝኾኑ ሰባት ምስ መለስ ተሰሊፎም ነይሩ ነቲ ኩናት ደው ክብል ዝወሰኑ ኣርቢትራሪ ንሱ እዩ ንበይኑ እዩ ኣርቢትራሪ ወሲኑ ግን ናይ ዝደሓረ ክገብሮ ኣብ ዓሰብ ዝተገብረ ኩናት ኮነ ኢሉ ሳቦታይ ዝገበሮ ንሱን ምስ ተፈረዋ ኣለዋ ተላፊኖም ዝገበርዎ እዩ ስለዚ ኮሌክቲቭ ሊደርሽፕ ኩናት ደው ክብል ኣይወሰንን በይኑ ዝወሰኖ እዩ ድሓረ እውን ገምጋም ተገይሩ ይቕሬታ ተጋጌየ ዝበለሉ ጉዳይ እዩ እዚ ንበይኒ ኣርቢትራሪ ክውስን ኣይነበረኒ ኢሉ ይቕሬታ ሓዲቱ እዩ ስለዚ ታሪካዊ ጌጋ እዩ ማለት እዩ በዓሉ ዝፈፀሞ እዩ በዓሉ ዝወሰደ ውሳነ እዩ ብዓብዩ ግን ድሕሪኡ ዝገበሮ መኩለፍቲ ይገድት ኣብ ዓሰብ ዝገበሮ ሳቦታ ይገድት ስለዚ ኮሌክቲቭ ሊደርሽፕ ኣይነበረን ናይ በይኑ ጥሙሕ እዩ ሳልሰይቲ ሓቲትካ ነርካ ተዘይተጋጊ እዚ ናይ ሎሚ ዝወፀ ውሳነ እዩ እቲ ማለት ድሕሪኡ ዘሎ እቲ ክስታዮ ማለት ከም ንሪኦ ዘለና ድሕሪ 20 ዓመት እዚ ሓድሽ ጠቅላይ ሚኒስትር ምስ መፀ እቲ ውሳነ ሙሉእ ብምሉእ ተቐቢልዎ እዩ ሞ ውሳነ ወይ ተበግሶ ዶክተር ኣብይ ሳዕቤናቱ ናብዚ ውዕል ኣልጀር እንታይ ይመስል እቲ ውሳነ ዘንብዕ ዝትንክፍ ረዚን ስምብራት ዝገድፍ ውሳነ እዩ ወሲኑ ኣዝዩ ቁርስስ ውሳነ እዩ ነዚ ክንብለካ ከለና ሰላም ዘይንደሊ ኮይና ኣይኮናን ሰላም ተባሃጊት እያ ምክንያቱ ሰላም ምዝህሉ ኢኻ ክትዓቢ ትኽእል ካብን ናብን ክትሳግም ትኽእል ድሌትካ ክትገብር ትኽእል ሰላም ምዝህሉ እዩ መሬትካ ጨሪምካ ግን ሰላም ኣይርከብን እዩ ኣብ ታሪክ ዓለም እውን ኣይረአና ስለዚ እዚ ሰባት ባድመ ከይዳ ናይ ዝብል ጥራዮም ሎሚ ይርዩ ዘሎ ንሱ ጥራይ ግን ኣይኮነ ባድመ ናይ ምክያድ ጥራይ ዘይኮነ ኣብ ደገ ባሕሪ ናይ ምሕታት መሰልና ናይ ሕጋዊ መሰልና እውን እዩ ኣሕሊፉ ዘህቡት ዘሎ ቀዳማይ ሚኒስትር ኣብዩ እዚ ብቐንዱ ንስምን ፀብለልታን ኢሉ ዝገበሮ እዩ ኣነ እዚ ዘመሳስሎ ብቐጥታ ምስ ሚካኤል ጎርባቸው እዩ ሚካኤል ጎርባቸው መጋቢት 85 ኣብ ኩርሲ ምስ ሓኾረ ቀዳም ንዝገበሮ እዚ ሶቪየት ክትክተሎ ዝፀንሐት ምስ
አሜሪካ ትራጽን ናይ ግዳም ሀገራት አፍሪካን ማእከላይ ምራቅን እዚ አንከር ጌራ ንአሜሪካ ትራጽና ንቁጠባ አርቂቆዎ እዩ። ስለዚ ነዚ ስኩን ክተል የብልና ብተወሳኺ ስነሓሳብ ማሕበርነት እውን ኣይርብሕና እንደውኹ ነብሎ ኢና ብምባል ናቱ ካልት ዲቨሎፕ ገብር ይኣትዩ እዘን ግላስኖትን ፕሬስቶሪካን ዝበለ ኣምራት ፈጢሩ ናቱ ካልት ዲቨሎፕ ገብር ይኣትዩ ሕጂ ኣብ ታሪክ ሕብረት ሶቪየት ንሱ ዝደለየ ናይ 70 ዓመት ሰረት ዘለዎ ሰረት ስነሓሳብ ማሕበርነት ጎርባቾቭ ሓመድ ኣዳም ኣልቢስዎ ንዓለምና 47 ዓመት ኣብ ክልተ ደንበ ዝጎፅ ዝሕል ኩናት ጎርባቾቭ ግብኣተ መሬቱ ኣረጋጊፁ ዝብል ታሪክ ከህልዎ ነዘም ክልተ ነገራት መሲርሑ ነቲ ኩነታት ይፈጢሩ ማለት እዩ ቀዳማይ ሚኒስትር ኣብይ ናቱ ኣስር እዩ ዝስሕል ዘሎ ዝክሩ እንተደ ኮይንኩም ኣብ ቦምበር ኮይኑ ምስ ተመዘ ፓርላማ መደረ ቅድሚምግባሩ ቅድሚ ሰለስተ መዓልቲ ኣብ ትዊቱ መንደቕ ፍቕሪ ኣብ መንጎ ኢትዮጵያን ኤርትራን ክነሃንፅ ኢና ዝብል ትዊት ገይሩ ነይሩ እዚ ዝኾነ ሰብ ዝቕበሎ ፍቕሪ ንቕበሎ ኢና መሬትካ ሂብካ ፍቕሪ ግን ኣይኸውን እዚ ከዓ ቀንዲ ዝገብሮ ዘሎ እንታይ እዩ 20 ዓመት ዝፀንሐ ንሕንሕ ኣነ መፅ ናብ ንቡር መሊሰዮ 20 ዓመት ዝፀንሐ ዓይሰላማይ ኩናት ናብ ንቡር መሊሰዮ ዝብል ካልት ጎርባቸው ዲቨሎፕ ክገብር ስለዝዘለየ ካብዚ ዝተበገሰ እዩ መሬትና ተጨሪሙ ብተወሳኺ ኣብ ደገ ባሕርና ነምልሰሉ ናይ መዋገይ ካርድ ባርጌን ቺፕ ሓሊፉ ይህብ ዘሎ እዚ ተሪር ተቃውሞ እናረኣኹ የ ብጣዕሚ እናኣዲ ተበግሶ እዩ ክቕፅል ኣሎ እዚ ኣሕሊፍና ሂብና ማለት ሰላም ክንረክብ ኢና ማለት ኣይኮነን ፈፂሙ ክኸውን ኣይክእልን ምክንያቱ ሻዕብያ ምሳና ጥራይ ኣይኮነን ተዋጊኡ 95 ምስ የመን ቅድም ምስ ሱዳን ዳሕር ምስ የመን ተዋጊኡ እዩ 2008 ምስ ጅቡቲ ተዋጊኡ ምስኦም ክዋጋእ ባድመ ዝበሃል ኣርእስቲ ኣይነበረን ናይ ገዛእ ርእሱ ጥሙሕ ከስፋሕፍሕ ስለዝደሊ እዩ ምስ ኩሉ ዝዳመ ዘሎ ስለዚ መሬት ሂብና ሰላም ክንረክብ ኢና ዝበሃል ዓንዳሪ ተበግሶ ክንገድፈሉና ብዝተወሰነ ደረጃ እየ ዝብለካ ብዝተወሰነ ደረጃ መለስ ነዛ ኣይሰላም ኣይኩናት መሬትና ከይሃበ ምቕፃሉ ብዝተወሰነ ደረጃ ክንእዶ ኣለና ምክንያቱ ንሱ እንታይ እዩ ዝብል ነይሩ እቲ ውሳኔ ኣብ ባይታ ተግቢርናዮ ማለት ሻዕብያ ሰላም ክበልና እዩ ማለት ኣይኮነ ዝብል መርገፂ እዩ ነይሩ ውጪ ዝኣነ ብጣዕሚ ዝሰማምቕሉ መርገፂ እዩ ስለዚ ሰላም ክንረክብ ኢና ዝበሃል ላግፂ ደወቢልና እዚ ነገር ሉኣላውነትና ኣድፊሩ መሬትና ሂቡ ዝርከብ ሰላም ከምዘየለ ብዓብዩ ከዓ ሕጋዊ መሰልና ባሕርና ክነምልሰሉ ንክእል ሕጋዊ መሰል ጎረሮና ተለኩቱ ክተርፍ እናገበረ እዩ ዘሎ ሕጋዊ መሰልና ካብ ኢድና ተቆሊቡ ክኸይድ እዩ ዝገብር ዘሎ ቀዳማይ ሚኒስተር ኣብይ ነዚ ብትሪ ክንቀወሞ ኣለና ስለዚ ካብዚ ዝንቅል እዩ ናቱ ነዚ ውሳኔ ገብሮ ዘሎ መንቀሊኡ ከም ዝበልካ ካልት ዲቨሎፕ ገብር እዩ ግን ንስኡ እውን 36 ኣባላት ፈፃሚ ስራሕ ወስኖም እዩ ናይ ሓደ ሃገር ጉዳይ መፃኢ ዕጫ 36 ሰባት ጥራይ ክውስኑ ኣይክእሉ እዚዩ እቲ ስትራቴጂክ ብላንደር ስለዚ ቀፃሊ ደም ምፍሳስ ዘይዕርፍ ኩናት ካብ ዝፈጥሩ ምስ ህዝቢ ተላዚቦም ናብ ግብራዊ ስጉም ትኸዱ ይግባእ ህዝቢ ከዓ ሕጂ ከም ዘርዮ ተቃውሞ ናብ ባይታ ውሪዱ ከም ተቃውምቲ ፓርታት ትማሊ ሓረና ብዕሊ ተቃውምዎ ኣሎ ካልኦት ኣብ ባይታ ወሪዶም ተቃውሞም ከስምዑ ኣሎዎም ኣብ ባይታ ክብረካ ብተቃውሞ ሰልፊ ኣብቲ ከባቢ ዝነብር ህዝቢ ከምዘይቕበሎ ብትሪ ገሊፁ ኣሎ ፅቡቅ እዩ ኣብ ካልኦት ከተማታት ውን ኣብ መቐለ ኣብ ካልኦት ሕጋዊ መሰሎም እዮም ኣብ ደገ ወፂኦም ነዚ ከስምዑ ኣሎ ብዕሊ ክኩንኑ ኣሎ ምክንያቱ ንሓደ መሬት ንሓንቲ ግዛኣት ንምክያድ ጥራይ ይኮነ ንሓዋሩ ጎሮና ክድፈን እዩ ይግበር ዘሎ ስለዚ ህዝቢ ነዚ ፈሊጡ ብዕሊ ክቃወሞ ኣሎ ኣብዚ ክብል ይደሊ ፅቡቅ ናብ መጨረሻ ገፅና ንከይድ ኣለና ሰናይ እስኪ እቲ ውሳኔ እቲ ሻዕብያ ክቕበሎ ይኽእል ዶ ኢልካ ትሓስብ ካብ ናብ ዝቕፅል ሕቶ ና ተመሳሳሊ ግን እስኪ ኣብዚ ክቕበሎ ይኽእል ዶ ኢልካ ትሓስብ
ويل حجي اذا وصاني ممسيو اي ثينك اب دايلما ذاتو يمسلني شابيا اب كلتا دايلما تاتي اتو قدامنت مريتو امليسو سالانا اسرع عمل صنعتي ناباي ناوانا تاتو امليسيو يلو بوليتيكاو مخسب كركم يدليو فنان ونايت حزبي كدرعو يدليو قدامنت ازي يدليو نزو وصاني كمرق زبهوغو قدام عينت بيزي تخالي خالو نزي وصاني اتقبيرو مالت هزبي كابن نابن كساقم تن نورماليز كون ركب نام نور كملس زحن قدر المخنع كسانيو شعو ساقم كفتاري مخنعتو نام نور كملس اللو ازي اترايا تحزو نيرا نام نور ماليسو مالت كن عبلي عبلي بولي كواتر خسبولو አብ ኢትዮጵያ ዝግበር ዘሎ አባና ዘይተገብረ ዝብል ሕቶ ኸላ ዓልዩ ብዓብዩ ካሊኣኻ ብሰንኪ ዚ ምኽንያት ኣወን ዚፍዎ ዝፀንሐ መሬትና ተወሪሩ እናበለ ዝህቦ ምኽንያታት ነይሩ ብዙሕ ንብዙሕ ነገራት መወን ዘፊኡ እዛ ጉዳያ እዛ ጉዳይ ተብቂዓ ኣብ ሕቶ ክወደቕ እዩ ህዝቢ ሕቶ ምልዓል ክጅምር እዩ ስለዚ ፖለቲካዊ ወጥሪ ከስዕበሉ ስለዝኽእል ነዛ ነገር ጎሲዋ ክኸይድ ይደል እዩ ስለዚ ኣብ መንጎ ዘን ክልተ ዳይለማታት ሓዲዕን ገቢልን ምስ ወፃ ሓዲኡ ደፊኡ ምስ ወፀ ናብ ውሳነ ክበፅሕ እዩ ኣነ ዝርዳእኒ ግን ክሳብ ሎሚ እዚ ውሳነ ካብ ዝተገልፀሉ ካልእታት ሒዙ ክሳብ ሎሚ ዘሎ ኣብ ዳይለማ ኣትዮም ከም ዘለዎ እዩ ዝመስለኒ ኣብ ዳይለማ ከም ዘለዎ ገይረ እየ ዝወስዶ እስኪ ምስኡ ዝተተሓዘ እዩ ምንም ፈላላይ የብሉ ሰናይ ንምሳሌ ኣነ ብግለይ እዚ ውሳኔ እዚ ሻዕብያ ኣይቅበሎን እዩ ዝብል እምነት ኣለኒ ንሰን ድማ ኣርባዕተ ነጥብታት ኣለዋ ሓደ ክልተ ንስኻ ጠቂስከየ ነርካ ንምሳሌ ሻዕብያ እንድሕር ኣ እዚ ውሳኔ እዚ እንድሕር ኣ ተቐቢልዎ ባድመ እንድሕር ኣ ናይ ኤርትራ ኮይና ህዝቢ ኤርትራ ሓደ ሕቶ ከልዕል እዩ ምሳሌ ናይ ዴሞክራሲ ናይ ፖለቲካ ነፃነት ሕቶታት ከልዕል እዩ ካልኣይ ክሳብ ሕጂ ክሽቅጠሉ ዝፀንሐ መሬት ናይ ተመለሰድናን ብዝብል ኣብ ዶብ ኢትዮጵያን ኤርትራን ብዙሓት ሰራዊታት ኣለዎ እዮም ንሳቶም ክምለሱ እዮም ማለት እዩ ሳልሳይ እሱራት ኣለው ናይ ፖለቲካ እሱራት ኣብ ኤርትራ ኣለው ዳርጋ 300 ዝኾኑ እሱር ቤታት ኣለው ኣብቲ ኩናትን ብሰንኪ እቲ ኩናት ዝተኣሰሩ ብፍላይ G15 ዝበሃሉ ዝፍለጡ መበገሲኡ ሓደ እውን እቲ ናይ ባድመ ኩነታት እዩ ካብኣቶም ወፃውን ብዙሓት እስራት ኣለዉ እዚኣቶም እውን ሕቶ ክላዓል እዩ እቲ ራብዓይ ዝብሎ ኣነ ድማ ናይ ኣታዊ ፀገማት ድዋ የስዕበሉን ሻዕብያ ንምሳሌ እዚ ውሳኔ እዚ እንድሕር ኣ ተቐቢልዎ ኣብ ኢትዮጵያ ኣብ ኤርትራ ዘለዉ ተቃወምቲ ሓይልታት ብኣቶም ይሽቅጥ ነይሩ እዩ ካብ ዕራብ ሃገራት ብዙሓት ገንዘብ ይረክብ ነይሩ እዩ ጉዳይ ባድመ እንድሕር ድኣ ተፈቲሑ ንዓቶም እውን ዝፀልዎም ኮይኑ ይስምዐኒ እሞ እቲ ኢንተርናል ክራይሲስ ናይ ኤርትራ ፖለቲካ ንዘን ዘለዓል ክውን ነጥብታት ከመይ ኢካ ትርኢ እሱ እዩ እቲ ዳይለማ ዘእትዎ ዘሎ እዞም ኢንተርናል ክራይሲስ እዩ ኢንተርናል ክራይሲስ ስለዝፍጠር እዩ ናብ ዳይለማ ይኣቱ ዘሎ እምበር ናቱ ፕራይድ ሪሳሬክት ክገብር ይደል እዩ ናብ ንቡር መሊሱ ናይ ህዝቢ ፍናን ክብከብል ካብኡ ከዓ ፖለቲካዊ መክሰብ ክረክብ ክፍትን ይደል እዩ ግን ከምቲ ዝበልካዮ ብዙሕ ሕቶታት ክመፅ እዩ እዚ ኣብ ግንባር ሒዝዎ ዘሎ ሰራዊት ፋሕ ምስ በለ ንዑ ብዙሕ ነገራት ክፈጥርሉ ኣሎ ፋሕ ምስ በለ እዚ ሰራዊት ንዑ ፆር ክኾኑ እዩ ካልእ እውን ፖለቲካዊ ሕቶታት ዝመፅእ ኣሎ ብተወሳኺ ህዝቢ ካብን ናብን ክሳግም ተዳኣፍቂሉ ኣብኡ ዝግበር ዘሎ ንምንታይ ንዓና ኣብዚ ዝግበር ዝብል ሕቶ ክመፅእ እዩ ሙሉእ ብሙሉእ ፖለቲካዊ ወጥር ስለዝፈጥረሉ እዚ ኩናት ተወንዚፉ ከይድ ደል እዩ ኣዘ ሚንታይም ድማ ፖለቲካዊ መክሰብ ክረክብ ደል እዩ ናይ ህዝቢ ፍናን ከድርዕ ደል እዩ ፕራይድ ከዓ ዘሎ ናቱ ፕራይድ ሪሰሬክት ክገብር ደል እዩ ስለዚ ኣነ ፕሮብሊ ዝግምት ነቲ ነገር ኣተግቢሩ ነቲ መሬት ኣምሊሱ ህዝብና ተዘይተቃወሙ ማለት እዩ ናብ ሩስን ተቃውሞ እንተደኣ ዘይከይድና ነቲ መሬት ናብ ቦትኡ መሊሱ ካሊእ ዝኾነ ምክንያት ፈጢሩ ነቲ ኖርማላይዜሽን ክኸልፎ እዩ ዝብል ግምት እዩ ዘለ
نت مريت وسيدو نورماليزيشن كي خون كي قصل كم تزنورو ستاتس كو قصلو يفتنيو زغون مكنيات كمسرح خالي قصليو زبليو سلازي نزي ترديو منغستي اب كم دي عينت واقع عداغا مسع عد زوسن نجر اب حدا مرحين 36 عبالات فصام مسرح واقع يبلو حزبها بروسون از نجر زي اباي تاوردو قاومو ናይ ሓደ ግዛት ናይ ካለ ግዛት ንሱ ገዲፍና ንሓዋር ጎሮና ክልኮቲና ንፍቅድ ዘለና እዚ ውሳነ ግብራዊ ይኹን ማለት ኣው እንከሎ ንምሳሌ እዚ ውሳነ እዚ ሻዕቢ ኣይቅበልን እንድሕር ኢሉ መልሲ መንግስቲ ኢትዮጵያ እንታይ እዩ ክኸውን ዝኽእል ኣብኡ ንሃለዎ እውን ንምሳሌ ሓደ ሓደ ሰብ ኣብ ተቃውሞ ዘለዉ ኣብ ደንበ ተቃውሞ ናይ ኤርትራ ዘለዉ እዚ ውሳነ እዚ ይሐጊስዎም እዩ ምክንያቱ ሻዕብያ እንድሕር ኣይቅበልን ኢሉ እዚ ነገር እዚ መንግስቲ ኢትዮጵያ ወይ ንሻዕብያ ከም መንግስቲ ከወግዶ ክፍትን እዩ ወይ ውግእ ከልዕል እዩ ማለት እዩና እዚ ውሳነ እዚ ሻዕብያ ይቅበሎን እየ ተይሉስ መልሲ መንግስቲ ኢትዮጵያ እንታይ ይኸውን መንግስቲ ኢትዮጵያ ናይ ተቃውምቲ ሓይልታት ኣብ መሬቱ ቦታ ሂቡ ክዕጥቆም ይኽእል ዶ ብኣንፃሩ ድማ ሓደ ሓደ ደንበ ተቃውምቲ ናይ ኤርትራ ዘለዉ ሕወሓት መንግስቲ ኢትዮጵያ ዘይኮነስ ሕወሓት ባዕሉ ደንበ ተቃውሞ ኣብ መሬት ኢትዮጵያ ሰፊሩ ኣንፃር ሻዕብያ ክቀለስ ኣይደሊን እዩ ይብሉ እሞ እዚ ኸ ከመይ ኢና ንሪኦ እንታይ ንምቕባል ተቐቢልዎ እዩ እዚ ውሳነ ምስ ተዋህበ እውን እዚ መግለፂ ሶሉስ ምስ ተዋህበ ንፀባሒቱ ናይ ሚኒስተር ዜና ናይ ሻዕብያ ንሕና ፀኒሕና ኣለና ነዚ ነገር ካብ ንቕበሎ ዝብል መሲቡ እዩ ኣይፋል ክብል ኣይክእልን ክኸውኑን ኣይክእልን ግን እቲ ነገር ከይትግበር ከምቲ ዝበልኩ ኣብ ዳይለማ ኣትዩ ስለ ዘሎ እቲ ነገር ከይትግበር ዋላ ተተተግቢሩ ኖርማላይዝ ከይኮነ ጥራይ ነቲ መሬቱ ኣምሊሱ ናቱ ፕራይድ ሪሰረክት ክገብር ክፍትን ንኽእል እዩ ስለዚ ከምዚ ዝብል ከምዚ ዓይነት ገምጋም እዩ ዘለኒኣ ክገብሮ ዝኽእል ካብኡ ተቆምቱ ሓይሊ ዝህቦም እዩ ምክንያቱ ድሕሪኡ ምክንያት ኣይክህልዎን እዩ ንኩሉ ነገራት ከም ፕሪቴክስ ዘቕርቦ ዝነበረ እዚ ጉዳይ ዶብ እዩ እዚ ተወዲኡ ማለት ድሕሪኡ ኣርእስቲ ኣጀንዳ ክስእን እዩ ማለት እዩ ምስኡ ዘልዕልካዮ እዚ ናይ ደንበ ተቃውሞ ተቃውምቲ ሕወሓት ኣየዕጥቕን ዶ ገለዶ ዝበሃል ንሻዕብያ ሲርየስሊ ዝቀወሙ ኣዝዮም ውሕዳት እዮም ኣዝዮም ውሕዳት እዮም እዚም ሲርየስሊ ክቀወምዎ ትርኢ እዞም ናይ ኩናማ ናይ ዓፋር ከምኡ ዓይነት ምንቅስቃሳት እዮም እምበርቲ ንሕና ማጆሪቲና ዝብል ክቀወሞ ኣይትርኢ ዋላ ክቀወሞ እዚ ናይ ፅገናዊ ለውጥታት እዩ ዝሓትት እምበሪ ስትራክቸራል ዝኾነ ለውጢ ክሓትት ኣይትሪዮን ኢኻ ስለዚ እዞም ብሄራት ከዓ ማይኖሪቲ እዮም ብቁፅሪ ደረጃ ኦም ማይኖሪቲ ኣብ ውሽጢ ስለዚ ተቃውምቲ ኣይሕግዝ እንደወገለ ሓጊዝካዮም እውን ብዙሕ ለውጢ ዘምፅእ ኣይኮነ ከም መዋገይ ካርድ እውን ትጥቀመሎም ዓይነት ኣይኮኑ ምክንያቱ እቲ ፕሮግራም ብዙሕ ካብ ሻዕብያ ዝፍላይ ይኮነ ምፍላይ ብምንፅር እስትራቴጂካዊ ረብሓታት ኢትዮጵያ እንተዳሪኻዮ ዝኾኑ ነገር ዝፍለ ይብሉ ባሕርና ተጨሪሙ ምስኦም ክነብር እዮም ዝደልዩ መብዛሕትኦም ተቃውምቲ ሻዕብያ እውን ከም ተመሳሳሊ መርገፂ እዩ ብዙሕ ነገር ክዝፈላለ ይብሉ ብጀቁ እዚ ናይ ዓፋርን ናይ ኩናማን ምንቅስቃስ ዝተወሰነ ፕሮግረሲቭ ትርየሉ ኢኻ ስትራክቸራል ዝኾነ ለውጢ ይጠልቡ እዮም ብጀኩኡ ግን ቶም ካልኦት ካብ ሻዕብያ ብዙሕ ዝፈለዮም ነገር እየ እዚ ናይ ቁዋም እንተደኣ ኮይኑ ቁዋም ዝብሉካ ቁዋም ፀዲቁ ምርጫ ተገይሩ ስልጣን ክመቕሎም ጥራይ እዩ ብጀኩኡ ካልእ ነገር የለ ስለዚ ናቶም ሕቶም ሞር ፅገናዊ ለውጢ መፅኡ ንሶም ፓወር ሼር ክረኽቡ ስልጣን ክምቀሉ ዝደልዩ ሓይልታት እዮም ንዖም ሒዝካ ከም መዋጋይ ካር ትጥቀመሎም ዶ ብዙሕ ይ ዕጫ ናይቶም ኣብ ኤርትራ ዘለዉ ተቃውምቲ ናይ ኢትዮጵያ ዝበሃሉ መብዛሕትኦም ኣባላት ደምሒት እዮም ካብኡ ግንቦት ሸውዓተን ውሕዳት ኣለዉ ብቁፅሪ እንተኾኑ ናታቶም ዕጫ ክንታይ ክኸውን እዩ እቲ ውሳነ ንሕራ ተቐቢልዎ መብዛሕትኦም ክወፁ ክእዘዙ እዮም
ተግባራዊ ሃይፖቴሲስ ይዛረብ ካዚ ሃይፖቴቲካል ይዛረብ ካዚ አው ከስፍሮም ዩዝብል እምነት የብለኝ ኮኮስዮ ፕሮብ ኮጽ ኮዘዝዮ ዲሞቢላይዝ ኮኒ እዚ ኢፍ ዩ ኢፍ ትግብራዊ እንትሆን ግን ግብራዊ ከይኸው ብዙሕ ነገራት መሕለኻታት ኣሎ ዳይለማ ስለዘሎ ማለት እዩ ስለዚ ቀንዲ ከዓ ሓገዝ ይውስእን ከምኡ ንዖም ዲሞቢላይዝ ብምግባር ሓገዝ ይውስእን ካብ ሃገራት ዕራ ስለዚ ናቶም ምውፃእ ዘይኮነ ነዚ ነገር ግብራዊ ይገብሮ ድዩ ካብዚ ዳይለማ ወፂኡ ሲ ሓደ ፈርም ዝኾነ ውሳነ ይወስድ ድዩ ዝብል ሕቶ ኣለኒ ካብዚ ተበጊስና ግብራዊ እንተደኣ ገይርዎ ከምቲ ሶም ዝደልይዎ ናብ ኖርማላይዜሽን እንተደኣ ኣትዩ ኣብኡ ክዕቆቦም ወይ ዝኽእለሉ ኩነታት የለን ግን እዚ ኢፍ ዩ ሃይፖቴቲካሊ ደስቲ ናመጨረሻ ዓቶና ኮንስቲቱሽን እቲ ኮንስቲቱሽን ክፀድቕ ይኽእል ዶ ክንብል ንኽእል ይመስለካ ዶ ናይ ግምታዊ ኢና ማለት ፐርፌክሽን ክሳይ ክንብል ናቶም ጉዳይ እንድዩ እዚ ብዓብዩ ንሶም እዮም ትንበዓል ጉዳይ ከም ሓደ ዜጋ ከም ኢትዮጵያዊ ርእቶ ክበሉ ክእል እየ ዓብዩ ግን ናቶም ኮንስቲቱሽን እወ ምክንያቱ እንዲ መወንዘፊኡ ምክንያት እዚ ጉዳይ ዶብ እዩ ጉዳይ ድዶብ እንተተዓፅዩ ኮንስቲቱሽን ከፅድቕ ክግደድ ይኽእል እዩ ግን ኮንስቲቱሽን ጥራይ ፀዲቑ ንምሱ ክእለ ክእል ዋላ ምርጫ ክግበር ይኽእል ናብ ገለ ዝብል ግን ኣይፋል ኣይመስለኒ ኮንስቲቱሽን ኣፅዲቕካስ ናብ ትኩሉ ርሕቀት ክትከይዳ ይትኽእል ግን እዚ ነገር እዚ ኖርማላይዜሽን ግብራዊ እንተደኣ ኮይኑ የስ ክግደድ እዩ ኮንስቲቱሽን ከፅድቕ ምክንያቱ ብሰንኪዝ ጉዳይ ዶብ እዩ ነዚ ነገር ኣወንዚፍዎ ፀኒዕ እዩ ፅቡቅ እሞ ኣነ ሕቶታተይ ወዲእ ኣለኹ ተሕልፎ መልእኽቲ ተለካ በዚ ተሓይዝካ ብፍላይ ንመንእሰይ ትግራይ ቶኮይናማይኪና ትግራዋይ ናይ ገዛእ ርእስና ዕጃም ጌርና ኣሎለና ብፍላይ ወለድና ልዑል ፅልዋ ኣንቢሮም ኣለዉ ኣብ ቦታ ንሱ ጌጋ ፈፂሞም ኣለዉ ስለዚ እቲ ዝሓለፈ ኮይኑ እዩ እቲ ዝተኸስረ ተኸሲሩ እዩ ግን ሎሚ ብሰን መሬት ሂብና ሰላም ንረክብ ኢና ዝበሃል ናይ ፍሹል ኣተሓሳስባ ክተርፍ ኣለዎ መሬት ሂብና ኣብ ትሕቲ ዝኾነ ይኹነት ሰላም ኣይንረክብ ኢና ክንረክብ እውን ኣይንኽእልን ሕጂ ህዝቢ ተቆጢዑ ኣሎ ነዲሩ ኣሎ እዚ ኣገቢሉ ኣብ ባይታ ተቃውሞ ከስም ክኽእል ኣሎ መሬትና ጥራይ ዘይኮነ ተጨሪሙ ዝኸይድ ዘሎ ጎሮሮና እውን ይልኮት ዘሎ ንሓዋሩ ብዘይ ባሕሪና ንተርፍ ዘለና 35 ጣልያን ክትስዕረና ዝኽኣለት ባሕሪ ስለ ዘይነበረና እዩ ሽዑ ንጉስ ሃይለስላሴ ኣፅዋር ሸሚቶም ተኣፅዋር ጅቡቲ ይበፅሑ ነይሩ ጅቡቲ ኣይፋል በዚ ኣይትሓልፍ ኣፅዋር ኣይሕልፍን ኢላ መሰላ እዩ ከዓ ዝኾነ ግዛኣት ብመሬቱ ኣፅዋር ወይ ከዓ ዘይሕጋዊ ናውቲ ከይሕልፍ መሰላ ኣሎ በዚ ምክንያት ኣብ ማይጨው ተሳዒርና ጣልያን ንኢትዮጵያ 5 ወሪሩ ኣብዚ ወራር 250,000 ህዝቢ ተሰውዩ 500,000 ኣባይቲ ከዓ ነዱ 3/4 ዝኸውን ናይ ምሁር ሓይልና ብዘስካሕክ ኣገባብ ተቐንፂዩ እዚ ኣነ ዝብሎ ኣይኮነ ንጉስ ሃይለስላሴ ኣብ 1946 ኣብ ፓሪስ ትሪቲ ተረኪቦም ዝሃብዎ ምስክርነት እዩ ስለዚ ሎሚ ብዘይ ባሕሪ ንትረፍ ንብል እንተደኣ ኮይና ባሕርና ክነምልሰሉ ንኽእል መዋገይ ካርድ ቺፕ ካርድ ክንምንዛዕ እንተደኣ ፍቂድና ድሓር ተኸቢብና ከምዚ ሎሚ ተኸቢብናዮ ዘለና ብቱርክ ብውራት ሃገራት ኤምሬት ብስዑድ ዓረብ ተኸቢብና ጎሮሮና ንብለትና ዘለና ድሕነትና ሓደጋ ዘለና ናይ ባድመ ባድመ ኣሽሓት ኢና ሓትና ብጀቁኡ ግን ጎሮሮና ይልኮት ዘሎ ስለዚ ህዝቢ ኣብ ባሓጎታቱ ተዋጊኦም ዘፅንሕሉ ርስቲ ይምንዛዖም ዘሎ ተረድዩ ጎሮሩ ንሓዋሩ ከም ዝድፈን
ማንደር ዞባውያን ጎባል ኮይኑ ተኸቢቡ ክነብር ከም ዝተፈርደ ፈሊጡ ተቃውሞ ብዕሊ ክስምዓ ኣሎ መሬት ሂብካ ኣብ ትሕቲ ዝኾነ ይኹን ኩነት ሰላም ኣይርከብን እዩ ንባ ድማ ዓሰርተታት ኣሽሓት ከፊሉ እዩ ነዚ ዝኸፈሎም መሬት ሂቡ ብፍፁም ሰላም ክረክብ ኣይክእልን እዩ ቅድሚኡ ሻዕብያ ብዙሓት ሃገራት ምስ ሱዳን ምስ የመን ምስ ጅቡቲ ተዋጊኡ እዩ ባድመ ግን ኣይዋግኦም ሽ ንሕና ባድመ ሂብና እንታይ ውሕስነት ኣለና ሰላም ንረክብ እንታይ ብኸመይ ንፈልጥ ብኸመይ ነዚ ዘይተፈልጠ ነገር ሒዝና ጎረሮና ክንልኩት ንሓዋሩ ድሓረ ዝኾነ ሓይሊ መፅኡ ከም ተኸቢብናዮ ዘለና ተኸቢብና ከምቲ ጣልያን ዝጨፍጨፈና መሊስና ክንጭፍጨፍ ስለዚ እዚ ነገር ረዚን ስምብራት ከም ዘለዎ ክፈልጥና ንሓዋሩ ተደፊትና ኣብ ትሕቲ ክባ ዞባውያን ጎባል ከይንተርፍ ብዕሊ ተቃውሞና ክነስምዕ ኣለና ዓረና ፅቡእ ተበግሶ ወሲዶ ኣሎ ብዕሊ ተቃውምዎ ኣሎ ናብ ባይታ ግን ከሽርፍ ኣሎ ናይ ተቃውሞ መሰረት 36 ሰባት ጥራይ ናይ ሓደ ህዝቢ ውሳነ ክውስኑ ኣይክእሉን ቅድም ህዝቢ ክላዘቡ ኣለዎ ህዝቢ ነዚ ኣብ ቃልሒ ወፂኡ ክገልፅ ኣለዎ ንመንግስቲ ስለዚ ህዝቢ ዓብይ እጃማ ኣለዎ ኣብ ዶብ ዘሎ ጥራይ ዘይኮነ ድማ ኣብ ማእኸል ዘሎ ኣብ መቐለልን ካልኦት ከባቢታት ብዕሊ ተቃውሞ ክስማዕ ኣሎ ፅቡቅ እሞ ናይ ሎሚ ዕላልና ኣብዚ ወዲእና ኣለና ኣክቲቪስት ሰናይ ከሰተ ንዝሃብካና ዕድል ነመስግን ግዜኻውን ብዙሕ ወሲድናልካ ነመስግነካ ኣብ ቀፃሊ እውን ክንዕድመካ ኢና ግዜኻ ክትበና በዚ ኣጋጣሚ መልእኽትና ንሕልፍ ንትግራይ ሚድያ ኔትወርክ ክትከታተሉ ትደልዩ ኣብ ፌስቡክ ትግራይ ሚድያ ኔትወርክ ከምኡ ውን ኣብ ዩቲዩብ ትግራይ ሚድያ ኔትወርክ ክትረኽቡና ትኽእሉ ኢኹም እሞ ኣቶ ሰናይ ንዝሃብካ ናዕድል ብተኸታተልቲ ትግራይ ሚድያ ኔትወርክ ከመስግነካ ይፈቱ ኣነ እውን የመስግነካ